ጸግኡ ሎሚ ክድግፈና እዩ ኣሕዋተይ፣ ሃለሉያ። ብማንም ነገር ንሕለፍ፣ እግዚኣብሔር ግን ጸግኡ ሓፍ ከብለና እዩ ሎሚ፣ ሃለሉያ። በቲ ኩሉ ንሓልፎ ዘበለ እግዚኣብሔር ሎሚ እውን ኣሎ ምሳና ኣሕዋተይ፣ ሃለሉያ። ኢየሱስ፣ ኢየሱስ። ነዚ ዝተረድአ ዳዊት፣ ሃለሉያ፣ ከንደልህጽ ምስ በልኩስ ጸግኡ ደገፈኒ ኢሉ፣ ሃለሉያ። ክወድቕ ምስ በልኩስ ጸግኡ ደገፈኒ ኢሉ፣ ሃለሉያ። ሃለሉያ፣ ኢየሱስ። ሎሚ እውን ጸጋኻ ኣሎኻ፣ ብጸጋኻ ኣሎኻ ኢየሱስ፣ ሃለሉያ። ሃለሉያ፣ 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 ሃለሉያ። እስኻ እስከ ሕጂ ሃለሉያ። ኣየንደልሃጽኩ እንዳበልና ክንዝምረሉ ኢና፣ ሃለሉያ። ኣየንደልሃጽኩ እንዳበልና ንጎይታ ክንዝምረሉ ኢና፣ ሃለሉያ። ከንደልህጽ ዘይሓድገና ጎይታ ሎሚ ምሳና እውን ኣሎ፣ ሃለሉያ። ሃለሉያ፣ ኢየሱስ። ኣየንደልሃስኩን፣ ኣየንደልሃስኩን፣ ንምንጫቱ ናይ ጸላእተይ ኣይወፈኻንን፣ ኣይሓደካንን፣ ኣይሓደካንን፣ ንምንጫቱ ናይ ጸላእተይ ኣይወፈኻንን። ንምንጫቱ ናይ ጸላእተይ ኣይወፈኻንን። ኣየንደልሃስኩን፣ ኣየንደልሃስኩን፣ ንምንጫቱ ናይ ጸላእተይ ኣይወፈኻንን፣ ኣይሓደካንን፣ ኣይሓደካንን፣ ንምንጫቱ ናይ ጸላእተይ ኣይወፈኻንን፣ ንምንጫቱ ናይ ጸላእተይ ኣይወፈኻንን። ሃለሉያ፣ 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 ሃለሉያ። ኢየሱስ፣ ሃለሉያ፣ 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 ሃለሉያ። ኣየንደልሃስኩን፣ ኣየንደልሃስኩን፣ ንምንጫቱ ናይ ጸላእተይ ኣይወፈኻንን፣ ኣይሓደካንን፣ ኣይሓደካንን፣ ንምንጫቱ ናይ ጸላእተይ ኣይወፈኻንን፣ ንምንጫቱ ናይ ጸላእተይ ኣይወፈኻንን። ጸጋኻ ከም ወሓዚ ማይ እዩ፣ ኣይነጽፍን እዩ፣ ምሕረትካ ዘላለማዊ እዩ፣ ዘላለማዊ እዩ። ኣነ እውን ነዚ ተረዲኤ ልዕል ኣብለካ ካብ ልበይ ኮይነ ይሰግደልካ፣ ካብ ውሽጠይ ኮይነ ይሰግደልካ፣ ካብ ውሽጠይ ኮይነ ይሰግደልካ፣ ማለተይ ኮይነ የምልኸካ፣ ማለተይ ኮይነ የምልኸካ፣ ካብ ውሽጠይ ኮይነ ይሰግደልካ፣ ካብ ውሽጠይ ኮይነ ይሰግደልካ፣ ማለተይ ኮይነ የምልኸካ፣ የምልኸካ፣ ማለተይ ኮይነ የምልኸካ። ኣየንደልሃስኩን፣ ኣየንደልሃስኩን ንምንጃቱን ናይ ጸላእተይ ኣይወፈቓንን፣ ኣይሓደካንን፣ ኣይሓደካንን ንምንጃቱን ናይ ጸላእተይ ኣይወፈቓንን፣ ንምንጃቱን ናይ ጸላእተይ ኣይወፈቓንን። ሃሌሉያ፣ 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 ሃሌሉያ። ኢየሱስ፣ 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 ኢየሱስ። ከነንዳንእ ዘይተሓድገና ጎይታ ንባርኸካ ኣለና ሎሚ። ሃሌሉያ። ዘይደገፍካና ጎይታ፣ ዘበርታዕኻና ጎይታ። ሃሌሉያ። ኩሉ ግዜ ምሳና ዝኾንካ ጎይታ፣ ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ኣየንደልሃስኩን፣ ኣየንደልሃስኩን ንምንጃቱን ናይ ጸላእተይ ኣይወፈቓንን፣ ኣይሓደካንን፣ ኣይሓደካንን ንምንጃቱን ናይ ጸላእተይ ኣይወፈቓንን፣ ንምንጃቱን ናይ ጸላእተይ ኣይወፈቓንን፣ ኣይሓደካንን፣ ኣይሓደካንን ንምንጃቱን ናይ ጸላእተይ ኣይወፈቓንን፣ ንምንጃቱን ናይ ጸላእተይ ኣይወፈቓንን። ጸጋኻ ከም ወሓዚ ማዩ ኣይነጽፍን እዩ፣ ምሕረትካ ዘላለማዊ እዩ፣ ዘላለማዊ እዩ። ኣነ እውን ነዚ ተረዲኤ ልዕል የብለካ፣ ኣብ ውሽጠይ ኮይነ ይሰግደልካ፣ ካብ ውሽጠይ ኮይነ ይሰግደልካ፣ ካብ ውሽጠይ ኮይነ ይሰግደልካ፣ ማለተይ ኮይነ የምልኸካ፣ ማለተይ ኮይነ የምልኸካ፣ ካብ ውሽጠይ ኮይነ ይሰግደልካ፣ ካብ ውሽጠይ ኮይነ ይሰግደልካ፣ ማለተይ ኮይነ የምልኸካ፣ ማለተይ ኮይነ የምልኸካ። የእዳወይ ምስናይ ልበይ ምስ ኣልዓልኩወን ናባኻ፣ ዘይከኣል ኣኺሉኒ ጸጋኻ፣ ኣኺሉኒ ጸጋኻ፣ ኣየ ጸጋኻ። የእዳወይ ምስናይ ልበይ ምስ ኣልዓልኩወን ናባኻ፣ ገጽካ ክርኢ ኣኺሉኒ ምሕረትካ፣ ኣኺሉኒ ምሕረትካ፣ ኣቤት ምሕረትካ። የእዳወይ ምስናይ ልበይ ምስ ኣልዓልኩወን ናባኻ፣ ዘይከኣል ኣኺሉኒ ጸጋኻ፣ ኣኺሉኒ ጸጋኻ፣ ኣቤት ጸጋኻ። ኣእዳወይ ምስናይ ልበይ ምስ ኣልዓልክወን ናባኻ፣ ገጽካ ክርኢ ኣኺሉኒ ምሕረትካ፣ ኣኺሉኒ ምሕረትካ፣ ኣቤት ምሕረትካ። ይገርመኒ፣ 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 ይገርመኒ ጸጋኻ፣ ይገርመኒ ምሕረትካ፣ ይገርመኒ ኦ ፍቕርኻ፣ ይገርመኒ ኣምላኸይ፣ ይገርመኒ ጸጋኻ፣ ይገርመኒ ምሕረትካ፣ ይገርመኒ ኦ ፍቕርኻ፣ ይገርመኒ ኣምላኸይ፣ ይገርመኒ። ምስጢሩ ካልእ መዓስ ኮይኑ ኣብዚ ዶ ምባለይ፣ ጸጋኻ እዩ በዚሑለይ፣ ጸጋኡ በዚሑለይ። ካብ ኩሉ ክፉእ ሓሊኻኒ፣ ተኸናኺንካኒ፣ ምሕረትካ ንዓይ ይገርመኒ፣ ምሕረትካ ንዓይ ይገርመኒ፣ ምሕረትካ ንዓይ ይገርመኒ፣ ሓልዮትካ ንዓይ ይገርመኒ፣ ሓልዮትካ ንዓይ ይገርመኒ። ኣየንደልሃስኩ፣ ንምንጫቱን ናይ ጸላእተይ ኣይወፈኻኒ፣ ኣይሓደግካኒ፣ ኣይሓደግካኒ፣ ንምንጫቱን ናይ ጸላእተይ ኣይወፈኻኒ፣ ንምንጫቱን ናይ ጸላእተይ ኣይወፈኻኒ። ኣእዳወይ ምስናይ ልበይ ምስ ኣልዓልክወን ናባኻ፣ ዘይከኣል ኣኺሉኒ ጸጋኻ፣ ኣኺሉኒ ጸጋኻ፣ ኣየ ጸጋኻ። ኣእዳወይ ምስናይ ልበይ ምስ ኣልዓልክወን ናባኻ፣ ዘይርኢ ኣኺሉኒ ምሕረትካ፣ ኣኺሉኒ ምሕረትካ፣ ኣቤት ምሕረትካ። ይገርመኒ፣ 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 ይገርመኒ ጸጋኻ፣ ይገርመኒ ምሕረትካ፣ ይገርመኒ ኦ ፍቕርኻ፣ ይገርመኒ ኣምላኸይ፣ ይገርመኒ ጸጋኻ፣ ይገርመኒ ምሕረትካ፣ ይገርመኒ ኦ ፍቕርኻ፣ ይገርመኒ ኣምላኸይ፣ ይገርመኒ ጸጋኻ፣ ይገርመኒ ምሕረትካ፣ ይገርመኒ ኦ ፍቕርኻ፣ ይገርመኒ ኣምላኸይ፣ ይገርመኒ የሱሰይ፣ ይገርመኒ ኣቦዬ፣ ይገርመኒ የሱሰይ፣ ይገርመኒ ጸጋኻ፣ ይገርመኒ ምሕረትካ፣ ይገርመኒ ኦ ፍቕርኻ፣ ይገርመኒ ኣምላኸይ፣ ይገርመኒ የሱሰይ፣ ይገርመኒ ኣቦዬ፣ ይገርመኒ ኣቦዬ፣ ይገርመኒ የሱሰይ፣ ይገርመኒ፣ ኣምላኸይ፣ ይገርመኒ። ካብ ኩሉ ክፉእ ሓሊኻኒ፣ ተኸናኺንካኒ፣ ምድሓንካ ንዓይ ይገርመኒ፣ ምድሓንካ ንዓይ ይገርመኒ፣ ምድሓንካ ንዓይ ይገርመኒ፣ ፍቕርኻ ንዓይ ይገርመኒ፣ ፍቕርኻ ንዓይ ይገርመኒ፣ ሓልዮትካ ንዓይ ይገርመኒ፣ ሓልዮትካ ንዓይ ይገርመኒ። ካበይ ምስናይ ልበይ ምስ ኣልዓልክዎ ናባኻ፣ ዘይከኣል ኣኺሉኒ ጸጋኻ፣ ኣኺሉኒ ጸጋኻ፣ ኣየ ጸጋኻ። የእዳወይ ምስናይ ልበይ ምስ ኣልዓልክዎ ናባኻ፣ ገጽካ ክርኢ ኣኺሉኒ ምሕረትካ፣ ኣኺሉኒ ምሕረትካ፣ ኣየ ምሕረትካ። ይገርመኒ፣ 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 ይገርመኒ። ጸጋኻ ይገርመኒ፣ ምሕረትካ ይገርመኒ፣ ኦ ፍቕርኻ ይገርመኒ፣ ኣምላኸይ ይገርመኒ፣ ጸጋኻ ይገርመኒ፣ ምሕረትካ ይገርመኒ፣ ኦ ፍቕርኻ ይገርመኒ፣ ኣምላኸይ ይገርመኒ፣ የሱሰይ ይገርመኒ፣ ኣቦይ ይገርመኒ፣ ኣምላኸይ ይገርመኒ፣ የሱሰይ ይገርመኒ፣ ኣምላኸይ ይገርመኒ። ዕድለኛ እየ፣ ዕድለኛ፣ ዕድለኛ እየ፣ ዕድለኛ፣ ንዓኻ እግዚኣብሔር ናይ ብሓቂ ኣምላኽ ምምላኸይ። ብሓቂ ዕድለኛ፣ ዕድለኛ እየ፣ ዕድለኛ፣ ዕድለኛ እየ፣ ዕድለኛ፣ ንዓኻ እግዚኣብሔር ናይ ብሓቂ ኣምላኽ ምምላኸይ። ዝዓለም ዕድለኛ፣ ብሓቂ ዕድለኛ፣ ብሓቂ ዕድለኛ፣ ዘለዓለም ዕድለኛ፣ ዘለዓለም ዕድለኛ፣ ብሓቂ ዕድለኛ፣ ብሓቂ ዕድለኛ፣ ዘለዓለም ዕድለኛ፣ ዘለዓለም ዕድለኛ፣ ዕድለኛ እየ፣ ዕድለኛ፣ ዕድለኛ እየ፣ ዕድለኛ፣ ንዓኻ እግዚኣብሔር ናይ ብሓቂ ኣምላኽ ምምላኸይ። ብሓቂ ዕድለኛ፣ ዕድለኛ እየ፣ ዕድለኛ፣ ዕድለኛ እየ፣ ዕድለኛ፣ እግዚኣብሔር ናይ ብሓቂ ኣምላኽ ምምላኽ ብሓቂ ዕድለኛ፣ ብሓቂ ዕድለኛ፣ ብሓቂ ዕድለኛ፣ ዘለኣለም ዕድለኛ፣ ዘለኣለም ዕድለኛ፣ ብሓቂ ዕድለኛ፣ ብሓቂ ዕድለኛ፣ ዘለኣለም ዕድለኛ፣ ዘለኣለም ዕድለኛ። ሃሌሉያ። ኢየሱስ ጎይታ እዩ። ሃሌሉያ። ኢየሱስ ጎይታ እዩ። ሃሌሉያ። ናይዚ ጎይታ ዝኾነ ዝሕጎስ ተሎ እስኪ ሃሌሉያ። ክብሪ ነዚ ጎይታ እዚ። ሃሌሉያ። ነዚ ጎይታ እዚ ዕድለኛ ምዃናትና ኣሕዋተይ። ሃሌሉያ። ንጎይታ ምርካብና ዝዓበየ ብዓለም ዕድለኛታት ኢና ኣሕዋተይ። ኢየሱስ ዘለዎ ንሱ። ሃሌሉያ፣ ሃሌሉያ። ናይ ዘለኣለም ህይወት ኣለዎ። ሃሌሉያ፣ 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 ሃሌሉያ። ኦ ጎይታዬ ኢየሱስ፣ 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 ኢየሱስ። ኣየንደልሃስኩን፣ ኣየንደልሃስኩን ንምንጫት ናይ ጸላእተይ። ኣይሓደካኒ፣ ኣይሓደካኒ ንምንጫት ናይ ጸላእተይ። ኣይወፈቐኒ ንምንጫት ናይ ጸላእተይ። ኣይወፈቐኒ። ኣእዳወይ ምስ ናይ ልበይ ምስ ኣልዓልኩወን ናባኻ፣ ዘይክኣል ኣኺሉኒ ጸጋኻ። ኣኺሉኒ ጸጋኻ፣ ኣቤት ጸጋኻ። ኣእዳወይ ምስ ናይ ልበይ ምስ ኣልዓልኩወን ናባኻ፣ ገጽካ ክርኢ ኣኺሉኒ ምሕረትካ፣ ኣኺሉኒ ምሕረትካ፣ ኣቤት ምሕረትካ። ይገርመኒ፣ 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 ጸጋኻ፣ ይገርመኒ፣ ምሕረትካ፣ ይገርመኒ፣ ኦ ፍቕርኻ፣ ይገርመኒ፣ ኣምላኸይ፣ ጸጋኻ፣ ይገርመኒ፣ ምሕረትካ፣ ይገርመኒ፣ ኦ ፍቕርኻ፣ ይገርመኒ፣ ኣምላኸይ፣ ይገርመኒ፣ የሱሰይ፣ ይገርመኒ፣ ኣቦዬ፣ ይገርመኒ፣ ኣምላኸይ፣ ይገርመኒ፣ ምስጢሩ ካልእ መዓስ ኮይኑ ኣብዚ ደው ምባለይ ምሕረትካ እዩ በዚሑለይ፣ እዩ በዚሑለይ። እንታይ ክብል ኩሉ ካባኻዩ፣ ሳላ ምሕረትካዩ ከመስግን ይግብኣኒዩ፣ ከመስግን ይግብኣኒዩ፣ ከመስግን ይግብኣኒዩ፣ ክዕልል ይግብኣኒዩ፣ ክዕልል ይግብኣኒዩ፣ ክዝምር ይግብኣኒዩ፣ ሃሌሉያ። ኢየሱስ ስሙ ይባረኽ። ሃሌሉያ። ምስጋና ንጎይታ ክውሕዶ። ሃሌሉያ። ካብ ክንደይ ዘውጻና ጎይታ። ሃሌሉያ። እዚ ንጎይታ ሒደት እዩ። ሃሌሉያ። እዚ ንጎይታ ሒደት እዩ። ሃሌሉያ። እስከ ክብሪ። ሃሌሉያ። ክብሪ። ሃሌሉያ። በይንኻ ክብሪ ውሰድ ኢየሱስ። በይንኻ ክብሪ ውሰድ። ሃሌሉያ። ኣምልኾና ከም ጥዑም ሽቶ። ሃሌሉያ። ኢየሱስ ስሙ ይባረኽ። ሃሌሉያ። ሃሌሉያ። ቃል ኣምላኽ ክዛረብ ከሎ እንታይ ኢሉ? ሃሌሉያ፣ ሃሌሉያ። ኣብቲ የሱስ ዘሎ ሓርነት ኣሎ። ኣብቲ የሱስ ዘሎ ምንጋፍ ኣሎ። ኣብቲ የሱስ ዘሎ መልሲ ኣሎ። ኣብቲ የሱስ ዘለዎ፣ ሃሌሉያ፣ ቁጻር ይፍታሕ። ሃሌሉያ። የሱስ ሎሚ መንጎና ኣሎ ኣሕዋተይ። ሃሌሉያ። የሱስ ኣሎ ምሳና። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ። ኣምልኾና ቀጻሊ። ሃሌሉያ። ሎሚ፣ ሃሌሉያ፣ ንጎይታ ክንዓጥነሉ መጺና ኣለና። ሃሌሉያ። ሎሚ እግዚኣብሔር ክምስገን ዝግብኦ ኣምላኽ እዩ። ሃሌሉያ። ሎሚ፣ ሃሌሉያ፣ ነገራትና ኣጽኒሕና እስኪ ንጎይታ ነመስግኖ። ሃሌሉያ። ነገራትና ክፍታሕ ንርኢ ኢና። ሃሌሉያ። ኣብ ምስጋና ምፍታሕ ኣሎ ኣሕዋተይ። ሃሌሉያ። ኣብ ምስጋና ምፍታሕ ኣሎ። ሃሌሉያ። ሎሚ፣ ሃሌሉያ፣ ምፍታሕ ኣሎ። ሃሌሉያ። ኢየሱስ፣ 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 ኢየሱስ። ንድምፂ ምልላይ ሰሚዕኻዮ ኢኻ፣ ኣርዑት ካብ ክሳደይ ደርቢኻዮ ኢኻ። ኣብ ህይወተይ ብዙሕ ስለ ዝገበርካ ደስ እናበለኒ ክብሪ ይህበካ። ኣብ ህይወተይ ብዙሕ ስለ ዝገበርካ ደስ እናበለኒ ክብሪ ይህበካ። ንድምፂ ምልላይ ሰሚዕካዮ ኢኻ፣ ኣርዑት ካብ ክሳደይ ደርቢኻዮ ኢኻ። ኣብ ህይወተይ ብዙሕ ስለ ዝገበርካ ደስ እናበለኒ ክብሪ ይህበካ። ኣብ ህይወተይ ብዙሕ ስለ ዝገበርካ ደስ እናበለኒ ክብሪ ይህበካ። ተፈቲኻ፣ ተፈቲኻዮ ባህ እንተኢሉካ፣ እሶኒ ንስዩ ዝኸውን ንዓኻ። ተፈቲኻ፣ ተፈቲኻዮ ባህ እንተኢሉካ፣ ንስዩ ዘሎኒ ዝኸውን ንዓኻ። ተፈቲኻ፣ ተፈቲኻዮ ባህ እንተኢሉካ፣ ንስዩ ዘሎኒ ዝኸውን ንዓኻ። ተፈቲኻ፣ ተፈቲኻዮ ባህ እንተኢሉካ፣ ንስዩ ዘሎኒ ዝኸውን ንዓኻ። ገና፣ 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 ገና ኣሎኒ ምስጋና፣ ገና፣ ገና ኣሎኒ ምስጋና፣ ገና፣ ገና ኣሎኒ ምስጋና፣ ገና፣ ገና ኣሎኒ ምስጋና፣ ገና፣ ኢሉኒ ተፈቲኻ ተፈቲኻዮ ባንተ ኢሉካ ዘሎኒ ዝኸውን ተፈቲኻ ተፈቲኻዮ ባንተ ኢሉካ ንሱ እዩ ዘሎኒ ዝኸውን ንዓኻ። ገና ገና ኣሎኒ ምስጋና። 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 ኣብ ልዕሊ ጸላእተይ ሞጎስ ትህበኒ። ንቐርኒ ከም ጎባይ ልዕል ኣቢልካዮ፣ ሳላኻ ኣምላኸይ ኩሉ ስዒረዮ። ንቐርኒ ከም ጎባይ ልዕል ኣቢልካዮ፣ ሳላኻ ኣምላኸይ ኩሉ ስዒረዮ። ኣብ ልዕሊ ጸላእተይ ሞጎስ ትህበኒ፣ ንርእሰይ እውን ድማ ዘይቲ ትቐብኣኒ። ንቐርኒ ከም ጎባይ ልዕል ኣቢልካዮ፣ ሳላኻ ኣምላኸይ ኩሉ ስዒረዮ። ንቐርኒ ከም ጎባይ ልዕል ኣቢልካዮ፣ ሳላኻ ኣምላኸይ ኩሉ ስዒረዮ። ተፈቲኻዮ ኣንተ ኢሉካ፣ ንሱ ዘሎኒ ዝኸውን ንዓኻ። ተፈቲኻዮ ኣንተ ኢሉካ፣ ንሱ እዩ ዘሎኒ ዝኸውን ንዓኻ። ገና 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 ኣሎኒ ምስጋና። ገና ገና ኣሎኒ ምስጋና። ገና ገና ኣሎኒ ምስጋና። ገና ገና ኣሎኒ ምስጋና። ኣብ ርእሲ ጸላእተይ ሞጎስ ትህበኒ፣ ንርእሰይ እውን ድማ ዘይቲ ትቐብኣኒ። ንቐርነይ ከም ጎባይ ልዕል ኣቢልካዮ፣ ሳላኻ ኣምላኸይ ኩሉ ስዒረዮ። ንቐርነይ ከም ጎባይ ልዕል ኣቢልካዮ፣ ሳላኻ ኣምላኸይ ኩሉ ስዒረዮ። ኣብ ርእሲ ጸላእተይ ሞጎስ ትህበኒ፣ ንርእሰይ እውን ድማ ዘይቲ ትቐብኣኒ። ንቐርነይ ከም ጎባይ ልዕል ኣቢልካዮ፣ ሳላኻ ኣምላኸይ ኩሉ ስዒረዮ። ንቐርነይ ከም ጎባይ ልዕል ኣቢልካዮ፣ ሳላኻ ኣምላኸይ ኩሉ ስዒረዮ። እንተፈቲኻዮ ባንተ ኢሉካ፣ እሱ እዩ ዘሎኒ ዝኸውን ንዓኻ። እንተፈቲኻዮ ባንተ ኢሉካ፣ እሱ እዩ ዘሎኒ ዝኸውን ንዓኻ። እንተፈቲኻ እንተፈቲኻዮ ባንተ ኢሉካ፣ እሱ እዩ ዘሎኒ ዝኸውን ንዓኻ። ገና ገና ኣሎኒ ምስጋና። ገና ገና ኣሎኒ ምስጋና። ገና ገና ኣሎኒ ምስጋና። ገና ገና ኣሎኒ ምስጋና። ገና ገና ኣሎኒ ምስጋና፣ ገና ገና ኣሎኒ ምስጋና። ኣታ ኩሉ ትኽእል፣ ኩሉ ትኽእል፣ ኩሉ ኩሉ ትኽእል። መን ይመስለካ? መን ይወዳደረካ? መን ይመስለካ? መን ይወዳደረካ? መን ይመስለካ? መን ይመስለካ? መን ይወዳደረካ? መን ይመስለካ? መን ይወዳደረካ? ኣታ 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 ኩሉ ትኽእል፣ ኩሉ ትኽእል፣ ኩሉ ኩሉ ትኽእል። መን ይመስለካ? መን ይወዳደረካ? መን ይመስለካ? መን ይወዳደረካ? መን ይመስለካ? መን ይመስለካ? መን ይወዳደረካ? መን ይመስለካ? መን ይወዳደረካ? ኣታ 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 ኩሉ ትኽእል፣ ኩሉ ትኽእል፣ ኩሉ ኩሉ ትኽእል። መን ይመስለካ? መን ይወዳደረካ? መን ይመስለካ? መን ይወዳደረካ? መን ይመስለካ? መን ይመስለካ? መን ይወዳደረካ? መን ይመስለካ? መን ይወዳደረካ? ኣታ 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 ኩሉ ትኽእል፣ ኩሉ ትኽእል፣ ኩሉ ኩሉ ትኽእል። መን ይመስለካ? መን ይወዳደረካ? መን ይመስለካ? መን ይወዳደረካ? መን ይመስለካ? መን ይመስለካ? መን ይወዳደረካ? መን ይመስለካ? መን ይወዳደረካ? ኣኽብረካ ካብ ልበይ፣ የኽብረካ፣ ኣምልኸካ ካብ ልበይ፣ የምልኸካ፣ ኩሉ ከም ትኽእል እመነካ፣ ህያው ከም ዝኾንካ ከም ዘይትልወጥ እንሆ የመስክር ተግባርካ። ህያው ከም ዝኾንካ ከም ዘይትልወጥ እንሆ የመስክር ተግባርካ። ኣኽብረካ ካብ ልበይ፣ ኣኽብረካ፣ ኣኽብረካ ካብ ልበይ፣ ኣምልኸካ፣ ኩሉ ከም ትኽእል ህያው ከም ዝኾንካ ዘይትልወጥ እንሆ የመስክር ተግባርካ። ህያው ከም ዝኾንካ ከም ዘይትልወጥ እንሆ የመስክር ተግባርካ። ኣታ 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 ኩሉ ትኽእል፣ ኩሉ ትኽእል፣ ኩሉ ኩሉ ትኽእል። መን ይመስለካ? መን ይወዳደረካ? መን ይመስለካ? መን ይወዳደረካ? መን ይመስለካ? መን ይመስለካ? መን ይወዳደረካ? መን ይመስለካ? መን ይወዳደረካ? ኣታ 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 ኩሉ ትኽእል፣ ኩሉ ትኽእል፣ ኩሉ ኩሉ ትኽእል። መን ይመስለካ? መን ይወዳደረካ? መን ይመስለካ? መን ይወዳደረካ? መን ይመስለካ? ይመስለካ? መን ይወዳደረካ? መን ይመስለካ? መን ይወዳደረካ? በይንኻ፣ በይንኻ እንዲኻ፣ በይንኻ፣ በይንኻ እንዲኻ ንጉስ፣ በይንኻ፣ በይንኻ እንዲኻ ንጉስ፣ በይንኻ፣ በይንኻ፣ በይንኻ እንዲኻ ኣምላኽ፣ በይንኻ፣ በይንኻ እንዲኻ ኣምላኽ፣ በይንኻ፣ በይንኻ፣ በይንኻ እንዲኻ ንጉስ፣ በይንኻ፣ በይንኻ እንዲኻ ንጉስ፣ በይንኻ። ፈትየ፣ ፈትየ፣ ፈትየ እሰግደልካ፣ ፈትየ፣ ፈትየ እሰግደልካ፣ ፈትየ፣ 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 ፈትየ ግዝኣካ፣ ፈትየ፣ ፈትየ ግዝኣካ፣ ፈትየ፣ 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 ፈትየ የምልኸካ፣ ፈትየ፣ ፈትየ የምልኸካ፣ ፈትየ፣ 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 ፈትየ የዕልለልካ፣ ፈትየ፣ ፈትየ ይዘምረልካ፣ ፈትየ፣ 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 ፈትየ የምልኸካ፣ ፈትየ፣ ፈትየ፣ ፈትየ። እወ ነቶም ጸላእተይ እወ ነቶም ከሰስተይ፣ እወ ነቶም ጸላእተይ፣ እወ ነቶም ከሰስተይ። ሓያል ኢኻ ሓያል፣ ሓያል ኢኻ ሓያል፣ ሓያል ኢኻ ሓያል፣ ሽፋኒ ዓወትካ፣ ሓያል ኢኻ ሓያል፣ እወ ነቶም ከሰስተይ፣ እወ ነቶም ጸላእተይ፣ ከመሊኣ ኣቲካ፣ ሓያል ኢኻ ሓያል፣ ክርስቶስ ከፊልካ፣ ሓያል ኢኻ ሓያል፣ ሽፋኒ ዓወትካ፣ ሓያል ኢኻ ሓያል፣ ክርስቶስ ከፊልካ፣ ሓያል ኢኻ ሓያል፣ ሽፋኒ ዓወትካ፣ ሓያል ኢኻ ሓያል፣ ክርስቶስ ከፊልካ፣ ሓያል ኢኻ ሓያል፣ ክርስቶስ ከፊልካ። ኣታ ኩሉ ትኽእል፣ ኩሉ ትኽእል፣ ኩሉ፣ ኩሉ ትኽእል። መን ይመስለካ፣ መን ይወዳደረካ? መን ይመስለካ፣ መን ይወዳደረካ? መን ይመስለካ፣ መን ይመስለካ፣ መን ይወዳደረካ? መን ይመስለካ፣ መን ይወዳደረካ? መን ይመስለካ፣ መን ይወዳደረካ? መን ይመስለካ፣ መን ይወዳደረካ? በይንኻ እንዲኻ ኣምላኽ፣ በይንኻ፣ በይንኻ እንዲኻ ኣምላኽ፣ በይንኻ፣ በይንኻ እንዲኻ ንጉስ፣ በይንኻ፣ በይንኻ እንዲኻ ንጉስ፣ በይንኻ፣ በይንኻ፣ በይንኻ እንዲኻ ኣምላኽ፣ በይንኻ፣ በይንኻ እንዲኻ ኣምላኽ፣ በይንኻ፣ በይንኻ እንዲኻ ንጉስ፣ በይንኻ፣ በይንኻ እንዲኻ ንጉስ፣ በይንኻ። ሃሌሉያ። ፍግም ይብል፣ ፍግም ይብል፣ ፍግም ይብል ጎይታ። ክብረይ ዘለኹሉ እንሆልካ። ድግም እብል፣ ድግም እብል፣ ድግም እብል ጎይታ ኣብ ቅድሜኻ ዝጥዕም ሽቶይ ዝሰብሮ ንዓኻ ክብረይ ዘለኹሉ እንሆልካ። ነቲ ጥዑም ሽቶ ዝሰብሮ ንዓኻ ክብረይ ዘለኹሉ እንሆልካ። እቲ የምልኸካ፣ እቲ የምልኸካ፣ እቲ፣ እቲ፣ እቲ እሰግደልካ፣ እቲ፣ እቲ እሰግደልካ፣ እቲ፣ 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 እቲ የምልኸካ፣ እቲ፣ እቲ የምልኸካ፣ እቲ። ኦ፣ ሃሌሉያ፣ በይንኻ ዲኻ ኣምላኽ፣ በይንኻ፣ በይንኻ ዲኻ ኣምላኽ፣ በይንኻ፣ በይንኻ ዲኻ ንጉስ፣ በይንኻ፣ በይንኻ ዲኻ ንጉስ፣ በይንኻ፣ በይንኻ፣ በይንኻ ዲኻ ኣምላኽ፣ በይንኻ፣ በይንኻ ዲኻ ኣምላኽ፣ በይንኻ፣ በይንኻ፣ በይንኻ ዲኻ ንጉስ፣ በይንኻ፣ በይንኻ ዲኻ ንጉስ፣ በይንኻ። ሃሌሉያ፣ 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 ሃሌሉያ። ኢየሱስ፣ ሃሌሉያ። ኦ፣ ኢየሱስ፣ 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 ኢየሱስ። ሃሌሉያ፣ ሃሌሉያ፣ ሃሌሉያ። ኦ። ርእየዮ፣ ርእየዮ፣ ርእየዮ ጎይታ፣ ስራሕካ ኣምልኾካ ኣንቂዱ እዩ ልበይ። ኣምልኸካ ኣንቂዱ እዩ ልበይ። ኣምልኸካ ይበለይ። እቲ የምልኸካ፣ እቲ፣ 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 እቲ ዘምረልካ፣ እቲ፣ እቲ እሰግደልካ፣ እቲ። ኢየሱስ፣ ሃሌሉያ፣ ሃሌሉያ፣ ሃሌሉያ። ክብሪ ንጎይታ ይኹን። ሃሌሉያ። ጎይታ ይባርክ። ኣነ እውን ክሰግራ ዶ? ኣይትስገራ? እሺ። ክብሪ ንኣምላኽ ይኹን። እግዚኣብሔር ይመስገን። ኣጋይሽ እንኳዕ ደሓን መጻኹም። ከምኡ ድማ ኣብ ማእኸልና ስድራ ቤት እንዳ ኤርሚ ሓወይ፣ ከምኡ ድማ ኣስቱ እንኳዕ ሓጎሰኩም። ካብኡ ናብኡ ኣስቱ ብሓፈሻ ከዓ ስድራ ቤት እንዳ ኤርሚ እግዚኣብሔር ይመስገን። እንኳዕ ገጽ ንገጽ ኣረኣየኩም። ኩልኻትኩም ኣጋይሽ ድማ እንኳዕ ብሰላምን ብደሓንን መጻኹም። እግዚኣብሔር ይመስገን። ትኺልና ናብ ቃል ኣምላኽ ክንከይድ ኢና። ከም ዝፍለጥ ንንውሕ ዝበለ ግዜ ዝሓዝናዮ ኣርእስቲ ኣሎ፣ ብእምነት ምንባር ዝብል። ሎም መዓልቲ ኣይ ቲንክ ኣብዚኣ ክቕየድ እየ መስለኒ፣ ናብ ታሕቲ ምውራድ ደላ ኣይትመስለኒ። እሺ፣ እግዚኣብሔር ይመስገን። ኣብ ብእምነት ምንባር ዝብል ሓሳባት፣ ኩላትና ከም እንፈልጦ፣ እቲ ዝዓበየ ኣርእስቲ ወይ ድማ ምህሮ ናይ መጽሓፍ ቅዱስና እዩ። ምኽንያቱ ከምቲ ብዙሕ ግዜ ደጋጊመ ዝዛረቦ፣ መጽሓፍ ቅዱስና ክልተ ክንፊ ጥራይ እዩ ዘለዎ። እቲ ሓደ ክንፉ ብኣምላኽ ወገን ጸጋ ዝበሃል ክኸውን ከሎ፣ እቲ ሓደ ክንፉ ከዓ ብሰብ ወገን እንታይ እንተ ደኣ ኢልና እምነት እዩ። ነቲ ኣምላኽ ዝገበሮ ነገር ወይ ድማ ነቲ ኣምላኽ ዝሃቦ ተስፋ ምእማን ማለት እዩ። ስለዚ ኣብ መጽሓፍ ቅዱስና እንተ ደኣ ርኢናዮም፣ መጽሓፍ ቅዱስ ክልተ ክንፊ ጥራይ እዩ ዘለዎ። ስለዚ ብዛዕባ እምነት ዕሙቕ ዝበለ መረዳእታ ክህልወና ናይ ግድን ስለ ዝኾነ ኢና እግዚኣብሔር ይመስገን ብማሕበር ደረጃ ደጊምና ደጋጊምና ንድሕሪትን ንቕድሚትን እናተመላለስና እግዚኣብሔር ይመስገን ኣብቲ ዝበጻሕናዮ ቁሩብ መበገሲ እናገበርና ንቕድሚት ከዓ እቲ ንምሃሮ እናተምሃርና ንኸይድ ዘለና። ኣብ ዝሓለፈ ግዜ ምናልባሽ እንተ ደኣ ዘይረሲዕኹሞ ማእኸላይ ናይ እምነት ዝብል ኢና ርኢና ነርና። እቲ ማእኸላይ ናይ እምነትና እንታይ እዩ እንተ ደኣ ኢልና ቃል እዩ፣ ወይ ድማ እዚ መጽሓፍ ቅዱስ እዚ እዩ። ምኽንያቱ ኣምላኽ ብመሰረቱ እምነት ትበሃል ነገራት ኣብቲ ናይ መጀመርታ እምነት እንታይ እዩ ዝብል ሓሳባት ክንርኢ ከለና፣ እምነት ነቲ ተስፋ ዝግበሮ ነገር ርግጽ ምግባር፣ ናይቲ ዘይረአ ነገር ድማ ምርዳእ እዩ ዝብል ክንርኢ ከለና፣ ኣምላኽ ኣይረአይን እዩ። ስለዚ ነቲ ዘይረአ ኣምላኽን ንባዕሉ ኸዓ ነቲ ገና ናብ ክውንነት ደይመጸ ግና ኣምላኽ ብቓሉ ዝሃቦ ተስፋን ነዚ ክልቲኡ ነገራት ክንግንዘቦ ወይ ድማ ክንቅበሎ እንተ ደኣ ክንክእል ኮይና፣ ማእኸላይ ንዓናን ነቲ ብዒንቲ ስጋና ዘይንሪኦ ህላዊ መንፈሳዊ ኣካል ዘለዎ እግዚኣብሔርን ዘራኽበና ማእኸላይ እንታይ እንተ ደኣ ኢልና መጽሓፍ ቅዱስና እዩ፣ ወይ ድማ እቲ እግዚኣብሔር ዝተዛረቦ ቃል እዩ ኢልና ነርና ማለት እዩ። ስለዚ ንቃል እግዚኣብሔር ክንኣምኖ እንተ ደኣ ክንክእል ኮይና ግን ኣብ ዝሓለፈ ዝረኣናዮ እንታይ እዩ ነይሩ እንተ ደኣ ኢልና፣ ቃል እግዚኣብሔር ማዕረ ክንደይ እሙን ምዃኑ ምፍላጥ ዝብል ርኢና ነርና ማለት እዩ። ክሳዕ ክንዲ እቲ እግዚኣብሔር ዝተዛረቦ ቃል ወይ ድማ እግዚኣብሔር ባዕሉ እውን እሙን ምዃኑ እንተ ደኣ ፈሊጥና፣ ንቃል እግዚኣብሔር ከም ቃል እግዚኣብሔር ከም ዘለዎ ክንቅበሎ እንከለና፣ እቲ ቃል ድማ እንታይ ይኾነና እዩ እንተ ደኣ ኢልና፣ ንጠቕሚ ወይ ድማ ንረብሓ ይኾነና እዩ። መጽሓፍ ቅዱስ ክዛረብ ከሎ ከምኡ ኢሉ ኣሎ፣ እቲ ቃል ምስቶም ሰማዕቱ ብእምነት ስለ ዘይሓበረ ኣይጠቕሞም። እቲ ቃል ስለ ዘይጠቅም ድዩ? ኖ፣ እቲ ቃል ጠቓሚ እዩ። ብእምነት ምስቶም ሰማዕቱ ስለ ዘይሓበረ ወይ ድማ እቲ ኣወንታዊ መልሲ ናይ ሰብ ግን ግደ ስለ ዘይረኸበ፣ ምስ ሙሉእ ሓይሉ ምስ ዓቕሙ ከሎ እቲ ቃል ግን እንታይ ኣይገበረን? ዋላ ሓንቲ ክሰርሕ ኣይከኣለን እዩ ድብል ዘሎ ማለት እዩ። ንምሳሌ ናብ ቃል ኣምላኽ፣ ናብ እቲ ናይ ሎሚ መዓልቲ ትምህርትና ቅድሚ ምኻድና ክነግረኩም፣ ሓደ ግዜ ብኻልእ ምህሮ እንዳምሃርኩ ከለኹ ተዛሪበ እየ ነይረ። ንሙሴ እንተ ደኣ ርኢናዮ፣ ሙሴ ክልተ ዝተፈላለየ መልእኽቲ ተዋሂብዎ፣ ግናኸ ንሓደ ኣወንታዊ መልሲ ክህብ ከሎ፣ ኣብ ህይወቱ ድማ እቲ ቃል ክሰርሕ እንከሎ፣ ንሓደ ግና ኣወንታዊ መልሲ ብዘይ ምሃቡ፣ እቲ ቃል ዓቕሚ ከለዎ፣ ግናኸ ኣብ ህይወቱ ዘይመስርሑ ንሪኦ ነገራት ኣሎ። ክልተ ገጽ ኣብ ህይወት ሙሴ ንርኢ ኢና። ንምሳሌ እግዚኣብሔር ንሙሴ ክጽውዖ ከሎ እንታይ ኢልዎ እንተ ደኣ ኢልና፣ ሙሴ ንፈልጥ ኢና እቲ ታሪኹ። ሙሴ ንፈርዖን እንታይ ገይሩ ፈሪሑ እንታይ ዝገበረ እዩ እንተ ደኣ ኢልና፣ ዝሃደመ እዩ። ስለዚ ናብ በረኻ ምስ ወጸ ድማ እንተ ደኣ ርኢናዮ፣ ኣብኡ 40 ዓመት ምስ ተቐመጠ፣ ናብ ቤት ፈርዖን ከይዱ ተመሊሱ ንህዝቢ እስራኤል ካብ ባርነት ሓራ ከውጾም ዝኽእል ዓቕሚ የብሉን። ሓደ በይኑ እዩ፣ እታ ደላቶ በትሪ ጥራይ እያ። ዋላ ሓንቲ ነገራት ክገብር ኣይክእልን እዩ። እግዚኣብሔር ግን ኣብ ዘጸኣት ሳልሳይ ምዕራፍ ክግለጸሉ ከሎ እንታይ ኢልዎ እንተ ደኣ ኢልና፣ ንህዝበይ ካብ ምድሪ ግብጺ እንታይ ክትገብሮ ኢኻ ኢሉ፣ ሓራ ከተውጽኦ ኢኻ። እዚ ሃዲሙ ዝወጸ ሓንቲ በትሪ ጥራሕ ደላቶ፣ እሞ ኸኣኒ ምስቲ ዓቕሙን ፍልጠቱን ጥበቡን ክእለቱን እሞ ኸኣ ሰራዊቱን ኩሉ ናይ ፈርዖን ዝፈልጥ ሰብ ማለት እዩ። ከይዱስ ንህዝበይ ልቐቆ ክብል ኣይከኣልን እዩ። እዚ ፈጺሙ ኣይከውንን እዩ ኢሉ ተኸራኺርዎ። እግዚኣብሔር ግና እንታይ ኢልዎ? ኣነ ምሳኻ እየ ኢልዎ። ኣሜን። ነዛ ቃል እዚኣ ብድሕሪ ክንደይ ምክርኻር እንታይ ገይሩ እንተ ደኣ ኢልና፣ ኣሚንዋ፣ ተቐቢልዋ ማለት እዩ። ኣብ ህይወቱ ድማ መንፈሳዊ ክውንነት ሰሪሓ። ምኽንያቱ ሙሴ ንእስራኤላውያን ካብ ምድሪ ግብፂ ከውፆም እንከሎ ኣምላኽ ምስኡ ስለ ዝነበረ እዩ ኢልና ማለት እዩ። ሓንቲ ግን ኣነ ክዛረብ ኣይክእልን እየ፣ ኣነ ኮልታፍ እየ ምስ በሎ እግዚኣብሔር እንታይ ኢልዎ? ኪድ ደሓን ጸገም የብሉን። ኣነ እየ ንሰብ ኣፍ ድኾኖ፣ ኣነ እየ ኸዓ ንሰብ ክታይ ዝኸውን። ስለዚ ኪድ ኣነ እንታይ ክገብረካ ኢልዎ፣ ከም ትዛረብ ክገብረካ ኢልዎ ማለት እዩ። ያ፣ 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 እዚኣ ኣይቅበላን ኢልዎ። ስለዚ ኣብዚኣ ግዜ ክሕልፍ ኣይደለየን እግዚኣብሔር። ካልእ ኣማራጺ ኸዓ ስለ ዘለዎ ጸገም የብሉን። በል ደሓን ኪድ፣ ኣሮን ሓውኻ ክኢላ ዘረባ ምዃኑ ይፈልጥ እየ፣ ንሱ ምሳኻ ክኸይድ ኢልዎ ማለት እዩ። ነዛ ቃል እዚኣ ከምታ ደላታ፣ ከምታ ቀዳመይቲ ተትቕበላ ኸ ኣብ ህይወቱ መንፈሳዊ ክውንነት ምረኸበት ዶ? ምረኸበት ነይራ፣ ሓቀይ? ምኽንያቱ እግዚኣብሔር ኣፍ ክገብር ዝኽእል ኣምላኽ እዩ። ተዛራባይ ክገብር ዝኽእል ኣምላኽ እዩ። እንታይ ንማለት እየ እምበኣር? እቲ ቃል ደይኮነ ዓቕሚ ደይብሉ፣ እቲ ቃል ደይኮነ ሓይሊ ዘይብሉ ሲ፣ እቲ ቃል ዓቕሚ እናሃለዎ ከሎ፣ ምስቲ ኣወንታዊ ግብረ መልሲ ናይ ሰባት እንተ ደኣ ደይተሓባቢሩ፣ እንተ ደኣ ደይተሰማሚዑ ግና፣ ምስ ሙሉእ ዓቕሚ ከሎ ዓቕሚ ዘይብሉ ክኸውን ይኽእል እዩ። ስለዚ እምበኣር መጽሓፍ ቅዱስ ክዛረብ ከሎ፣ እቲ ቃል ምስቶም ሰማዕቱ ብእምነት ስለ ዘይሓበረ እንታይ ኣይገበሮምን ዝብል? ኣይጠቐሞምን ዝብል። ስለዚ እምበኣር ንቃል እግዚኣብሔር ከም ቃል እግዚኣብሔር ክንኣምኖ እንተ ደኣ ክንክእል ኮይና፣ ቃል እግዚኣብሔር እሙን ምዃኑ ክንፈልጥ ስለ ዘለና፣ መጽሓፍ ቅዱስና ኸዓ ንቃል እግዚኣብሔር እመኖ ጥራሕ ደይኮነሲ፣ መጽሓፍ ቅዱስ ወይ ድማ ቃል እግዚኣብሔር ባዕሉ እሙን ምዃኑ ተዘሪብልና ስለ ዘሎ እዩ። ቃል እግዚኣብሔር እንታይ እዩ? እሙን እዩ። እግዚኣብሔር ከይሕሱ ሰብ ኣይኮነን። ከይጠዓስ ከኣ ወዲ ሰብ ኣይኮነን። ንዝበሎስ ኣይገብሮን ዶ? ንዝተዛረቦ ኸ ኣይፍጽሞን ዶ እዩ። ስለዚ እግዚኣብሔር ንዝበሎ ዝገብር፣ ንዝተዛረቦ ኸኣ ዝፍጽም እሙን ኣምላኽ እዩ። ካብቲ ሓደ ባህሪኡ ንኣምላኽ ኣምላኽ ደብሎ እንታይ ኢልና ነርና? ንሱ ጻድቕ ስለ ዝኾነ እዩ። ጻድቕ ማለት እንታይ ማለት እንተ ደኣ ኢልና? ንሱ ፌዝፉል እዩ። ንሱ ኸኣ ትሩዝፉል እዩ። ፈጺሙ ንቓሉ ዘይዓጽፍ እዩ። ሰብ ኣብ ዝደለዮ ኩነት ንዝተዛረቦ ነገራት ክገብር ይኽእል እዩ። ኣብ ድማ ጽቡቕ ዘይተሰምዖ ግዜን ሰዓታትን ከኣ ንዝተዛረቦ ክጠልም ሰብ እዩ። ኣምላኽ ግን ሰብ ኣይኮነን። ኣሜን። ስለዚ ኣብ ዝሓለፈ ግዜና ንሱ ኢና ርኢና ነርና። ሎም መዓልቲ እንሪኦ ኣርእስቲ ድማ እንታይ እንተ ደኣ ኢልና፣ ኣብ ምሉእ መጽሓፍ ቅዱስ እምነትን ኣመንትን ክንብል ድብል ሓሳባት ክንርኢ ኢና። ኣብ ምሉእ መጽሓፍ ቅዱስና ክንሪኦ ከለና፣ ባይዘወይ፣ እዚ ሕጂ እንመሃሮ ወይ ድማ ዝሓለፈ ግዜታት እውን ዝተምሃርናዮ ኣብ ገሊኡ ፍልጠታት የብልናን ወይ ድማ መረዳእታ የብልናን ማለት ኣይኮነን። ምናልባሽ ንኹላትና ማዕሪኡ ኣፍልጦ ከይህልወና ይኽእል እዩ። ንገሌና ኸዓ ኣፍልጦ ክህልወና ይኽእል እዩ። ግን ትምህርቲ እንታይ እዩ ዝገብረካ እንተ ደኣ ኢልና፣ ነቲ ፋሕ ዝበለ ፍልጠትካ ወይ ድማ ዲስኦርጋናይዝ ቲዮሎጂ እንብሎ እንታይ ይገብረካ እንተ ደኣ ኢልና፣ ኦርጋናይዝ ዝገብረካ ማለት እዩ። ወይ ድማ ኦርጋናይዝ ቲዮሎጂ፣ ዲስኦርጋናይዝ ቲዮሎጂ ዝበሃል ኣሎ። እንታይ እንተ ደኣ ኢልና፣ ኣፍልጦ ኣብ ቅንጥብጣብ ወይ ድማ ብዛዕባኡ ክስታ ክገብር ከሎ ትፈልጦ ኣፍልጦ ኣለካ፣ ግን ብምሉኦም ብውህሉል ወይ ድማ ብዝተወደነ መልክዕ ግን ከይትፈልጦም ትኽእል ኢኻ ማለት እዩ። ምህሮ እንታይ እዩ ዝገብረካ እንተ ደኣ ኢልና፣ ነቲ ፍልጠትካ ዝተወደነ ይገብሮ ማለት እዩ። ወይ ድማ ውሁድ ይገብሮ፣ ዝተጠርነፈ መስርዑ ዝሓዘ ይገብሮ ማለት እዩ። ስለዚ ኢና እምበኣር ካብ መጀመርታ እምነት ማለት እንታይ ማለት እዩ፣ ኣብ ምንታይ ኢና ንኣምን፣ ናይ እምነት ማእኸል እንታይ እዩ ድብሉ ነገራት እናመጻና መጺና እሞ፣ ሎም መዓልቲ እንሪኦ ሓሳባት ድማ ኣብ ምሉእ መጽሓፍ ቅዱስ እምነት ድብል ሓሳባት ክንሪኦ ከለና እንታይ ይመስል ድብል ሓሳባት ክንርኢ ኢና ማለት እዩ። ስለዚ ኣርእስተይ እንታይ ኢለ ኣለኹ? ኣርእስትና፣ እቲ ዝዓበየ ርእስና ሒዝናዮ ዘለና ብእምነት ምንባር ዝብል እዩ። ምኽንያቱ መጽሓፍ ቅዱስ ክዛረበና ከሎ እቲ መንነትና፣ ብፍላይ ከኣ ንሕና ማለት እዩ፣ ኣብዚ ግዜ ሓድሽ ኪዳን ዘሎና ሰባት መንነትና መጽሓፍ ቅዱስና ክነግረና ከሎ እቲ ዘለናዮ ስታተስ ወይ ድማ እቲ ዘለናዮ ህላወ ወይ ድማ እቲ ዝኣተናዮ እትወት እንታይ እንተ ደኣ ኢልና፣ ጻድቃናት ኢሉ ተዛሪብና ኣሎ። ብደይ ድኾነ ቅድመ ኩነት ናይ መጀመርታ ምዕራፍ ምስ ኣመንና ወይ ድማ ሰብ ንጎይታ የሱስ ክርስቶስ ከም ናይ ብሕቲ መድሓኒኡ ገይሩ ምስ ተቐበሎ፣ ጻድቕ ዝብል መጸውዒ ሽምን ሓደ ብዒንቲ ስጋና ክንሪኦ ዘይንኽእል ባይታን እንታይ ጌርና ኢና እንተ ደኣ ኢልና፣ ምእንቲ መጽሓፍ ቅዱስ ክዛረብ ከሎ ብእኡ ናብዚ ጸጋ እዚ ምእታው እንታይ ዝገበርና ኢሉ? ዝረኸብና ኢሉ፣ ሮሜ 5ይ ምዕራፍ። ስለዚ ዝኣተናዮ ቦታ ኣሎ ማለት እዩ። ነዚ እምበኣር ኩሉ ግዜ መጽሓፍ ቅዱስ ክዛረበና ከሎ ጻድቃናት ኢሉ ዝዛረበና ማለት እዩ። ምእንቲ መጽሓፍ ቅዱስ በኣርሲ ብእምነት እንታይ ካብ ገበርና? ካብ ጸደቕና። ስለዚ ጻድቃን ኢሉ ክዛረብ ከሎ እምበኣር ሓደ መጸውዒ ሽም ብሓደ ቅድመ ኩነት ብምእማን ብጎይታ ብየሱስ ክርስቶስ ጥራሕ ዝረኸብናዮ ሓባራዊ መጸውዒ ሽም ኣሎና ማለት እዩ። እምበኣር ንዓና ግን ሓደ ነገር ይዛረበና። እንታይ እዩ ድብለና እምበኣር? ጻድቕ ብእምነት እዩ ዝነብር። ኣብ ምንባር ዝበሃል ነገራት ክዛረብ ከሎ ግን እቲ ናይ ጽድቂ መንነት ዘለዎ፣ እቲ ጻድቕ ተባሂሉ ተጸዊዑ ዘሎ ግን ክነብር እንከሎ ኸዓ ብምንታይ እዩ ዝነብር ዝብለና ዘሎ? ብእምነት። ምንባር እንታይ እንተ ደኣ ኢልና ክሳዕ መወዳእታ እትኸዶ ነገራት እዩ። ስለዚ ክንነብር እንከለና ዘሰንየና፣ ዝሕግዘና፣ ጽቡቕ መረዳእታ ሃሊና ከዓ ክንነብር ዘኽእለና እንታይ እንተ ደኣ ኢልና እምበኣር መረዳእታ ናይ እምነት እዩ። እምነት ዝበሃል ነገራት ብኩሉ ሸነኻቱ ጽቡቕ ጌርና እንተ ደኣ ተረዲእናዮ ክንነብረሉ ንኽእል ኢና ማለት እዩ። ክንጽሊ ኢና ኩላትና። ልዑልን ቅዱስን ዘለዓለማውን ዝኾንካ ብሩኽ ሰማያዊ እግዚኣብሔር ኣቦ ብየሱስ ክርስቶስ ሽም ተመስገን ነመስግነካ ኣሎና። እግዚኣብሔር ኣምላኽ በዛ ሰዓት እዚኣ ብሽም የሱስ ክርስቶስ ብማሕበር ደረጃ ኣብ ቅድሜኻ ኣእዳውና ኣልዒልና ንጽሊ ኣሎና። እግዚኣብሔር ኣምላኸ ህላውነትካ ንዓና ዘለዓለማዊ ኪዳን እዩ። ህላውነትካ ፈሊጥናን ተረዲእናን ድማ በዚ ምሸት እዚ ብሽም የሱስ ክርስቶስ ስምረትካ ኣብ ማእኸልና መታን ክኸውን እሞ ኣብ ቃልካ ድማ ምርዳእን ምብርሃን ክትበና ንጽሊ ኣሎና። እዚ ኩሉ ስለ ትገብር ኣዚና ነመስግነካ፣ ክብሪ ድማ ንህበካ ኣሎና። ብጎይታናን ብመድሓኒናን ብኢየሱስ ክርስቶስ ሽም ኢልካ ኣሜን። ብዝተኻእለኒ መጠን ቀስ እናበልኩ ክዛረብ እየ። ምናልባሽ፣ ደሓን ኣይትምልሱለይን ኢኹም፣ ግን ንገዛእ ርእስኹም ግን መልሱ። ከምዚ ናይ ጆን ሓወይ ድሓቶ ሕቶ ኣይኮንኩን ክሓትት ኣጆኹም። ንምንታይ ኢልኩም መጺኹም ኣይኮንኩም ክሓትት። እንታይ እየ፣ ንመጽሓፍ ቅዱስ ሲ፣ ኣብ መጽሓፍ ቅዱስ ብዘለዉ ጥቕስታት ከመይ ጌርካ ብሓጺር፣ ምሽ ሓደ ሓደ ግዜ ከምኡ ትበሃል ኢኻ፣ ብሓጺር ሲ ነዚ ኩሉ ክትብሎ ዝደለኻ ነገራት ሲ ብሓጺር ግለጾ እንተ ትበሃል ሲ እንታይ ኢልካ ምገለጽካዮ ተባሂሉ ኣብ ገለ ገለ ሕቶታት ትሕተት ኢኻ፣ ምሽ ሓቀይ? ንምሳሌ፣ ዝሓለፈ ኣብ ፌስቡክ ኣብ ገለ ከምኡ ይርኢ ነይረ። መን ምዃኑ ሕጂ ኣይዝክሮን፣ ግን ገለ ሰብ ትዝክርዎ ትኾኑ። ናይ መጽሓፍ ቅዱስ ሓሳባት ወይ ድማ ብዛዕባ ምድሓን ካልእ ዝበሃል ነገራት ወይ ድማ ናይ ኣምላኽ ዓላማ ኣብ መጽሓፍ ቅዱስ ዘሎ ጀነራሊ ሓሳባት ሲ ዕድል ተዋሂቡካ ብሓጺር ቃላት ግለጾ እንተትበሃል ብጥቕሲ ኣብ መጽሓፍ ቅዱስ ዘሎ እንታይ ኢልኩም ምገለጽኩም? ሓደ ሰብ እንታይ ኢሉ፣ ንሱ እየ ደይዘከርክዎ፣ እንታይ ኢሉ፣ ኣነ ቀዲሙ ኣብ ኣእምሮይ ቅጅል ዝብለኒ ኢሉ፣ እመን እሞ ክትድሕን ኢኻ። ወይ ድማ ብሓደ ወዱ ዝኣመነ ኩሉ ናይ ዘለኣለም ህይወት ምእንቲ ክረክብ እምበር ምእንቲ ከይጠፍእስ ንሓደ ወዱ በጃ ክሳዕ ዝህብ ንዓለም ክሳዕ ክንድዚ ኣፍቀራ። ገሌና ነዚኣ ኣብ ልብና ሓሲብናያ ክንከውን ንኽእል ኢና ማለት እዩ። ዳሕራይ ግን መሊሰ ሓሲበ ኢሉ። መሊሰ ምስ ሓሰብኩ ግን ሓንቲ ነገራት ኣምፅአ ኢሉ። ኣብ ኤፌሶን ዘላ ማለት እዩ። ኣምላኽ ነቲ ቀደም ክንመላለሰሉ ኢሉ ዘዳለዎ ሰናይ ግብሪ ብየሱስ ክርስቶስ ተፈጠርኩም። ሰናይ ግብሪ ኣምላኽ ኣዳልዩ ነይሩ፣ ንዕኡ ድማ እንደገና ብየሱስ ክርስቶስ ተፈጢርና። ስለዚ እቲ ናይ ኣምላኽ ዓላማ ነዚ ነገራት ስለ ዝገልጽ እዚኣ ክትገልጸለይ ትኽእል እያ ኢሉ። ክትገልጽ ትኽእል እያ። ንስኻትኩም ዝበልኩምዎ ኸዓ ኣብ ልብኹም ዘሎ ኸዓ ክገልጽ ይኽእል እዩ። ዋላ ደሓን ኣይትንገሩኒ ግን ክገልጽ ይኽእል እዩ። ኬሩ ነዚኣ ነገራት እዚኣ ንናይ መጽሓፍ ቅዱስ ሓሳባት ሲ ብኸመይ ትገልጾ እንተትበሃል፣ ምስዚ ትምህርትና ስለ ዝኸይድ ብሓንቲ ምገለጽኳ ኢለ ይሓስብ። ባዘር ኣይትኹኑ፣ ኦኪያለ ከእቱ ከውፅእ መቸም፣ ቁሩብ ከሸግረኩም እየ። ንዓይ ተስተብህሉሉ፣ ሕራይ። ሮሜ ምዕራፍ 1 ከምዚ ዝብል ሓሳባት ኣሎ። ምክንያቱ ዝሓለፈ ስለ ዝነገርኩም ናብ 30 ገለ ዓመት እንድሕር በጺሕካ ኦኪያለ ስለ ትገብር ኣጆኹም። ሮሜ ምዕራፍ 1 ከምዚ ዝብል ሓሳባት ኣሎ። ማዕረ ክንደይ ኣስተብሂልና ኣላ ንፈልጥ ኣይፈልጥን፣ ግን ብዙሕ ግዜ ትገርመኒ ሓሳባት እያ። ሮሜ ምዕራፍ 1 ከምዚ ኢሉ፣ ጳውሎስ ባርያ የሱስ ክርስቶስ ሃዋርያ ክኸውን ዝተጸውዐ ንወንጌል ኣምላኽ ዝተፈልየ ምስ በለ፣ እዚኣ እየ ደልያ ዘለኹ። እንታይ ኢሉ? ኣቐዲሙ ብነቢያቱ ኣብ ቅዱሳት ጽሑፋቱ ዘተስፈዎ ብዛዕባ ወዱ ብስጋ ካብ ዘርኢ ዳዊት እተወልደ ንሱ የሱስ ክርስቶስ ጎይታና ካብ ምዉታት ብምትንስኡ ኸዓ ብመንፈስ ቅድስና ወዲ ኣምላኽ ምዃኑ ብሓይሊ ተጋህደ። ኣብዚኣ እንተ ደኣ ርኢኹማ እንታይ እንታይ ንዛረብ ኣሎ እንተ ደኣ ኢልና፣ መጀመርታ የሱስ ክርስቶስ ወዲ ኣምላኽ ምዃኑ፣ ኣምላኽ ከኣ ብዛዕባኡ ተስፋ ከም ዝሃበ፣ ዳሕራይ ከኣ ካብ ዘርኢ ዳዊት ከኣ ከም ዝተወልደ፣ ዳሕራይ ከኣ ከም ዝሞተ፣ ዳሕራይ ከኣ ከም ዝተስአ፣ ጠቕላላ ናይ መጽሓፍ ቅዱስ ሓሳባት ዘሎ ኩሉ ገሊጽዎ ኢለ ይሓስብ። ነዛ ሓሳባት እዚኣ ብምምጻእ ሽዕኡ እንታይ ኢሉ ተዛሪቡ መሲልኩም? ምስቲ ሓሳባት ስለ ስሙ ኣብ ኩሎም ኣህዛብ እንታይ መታን ክኸውን ኢሉ? ምእዛዝ እምነት ክንተክል ብእኡ ጸጋን ሃዋርያትን እተቐበልና ኢሉ ተዛሪቡ። ስለዚ ነዚ ኩሉ ነገራት ሲ ነዘን ሓሳባት እዚአን መሰምፀን እንታይ ኢሉ መሲልኩም? ብዛዕባ ወዱ ቀደም ኣምላኽ ተስፋ ዝሃቦ ኢሉ። ተስፋ ዝሃቦ ማለት እንተ ደኣ ኢልና ኣምላኽ ምምጻእ ናይ ወዱ ናይ የሱስ ክርስቶስ፣ ብፍላይ ከኣ ድሕሪ ሞት፣ ናይ መንፈሳዊ ህይወት ናይ ሰብ ኣብ ዘፍጥረት ሳልሳይ ምዕራፍ እግዚኣብሔር መጀመርታ ንሄዋን ዝተዛረባ ብዛዕባ ምንታይ እንተ ደኣ ኢልና ብዛዕባ ምምጻእ ወዱ ናይ የሱስ ክርስቶስ እዩ። ሳልሳይ ምዕራፍ ዘፍጥረት ተዳሪእና ማለት እዩ። ሓቀይ ግን ቅድሚኡ መን እዩ እንተ ደኣ ኢልና ግን ወዱ እዩ። ሕጂ ብዛዕባ ወዱ ዝብል ሓሳባት ቅድሚ ህላወ ስጋ ዘለዎ መንፈሳዊ ህላወ ናይ የሱስ ክርስቶስ እዩ። ወዲ ኣምላኽ ምዃኑ እቲ ሓደ ወዱ ዝብል ማለት እዩ። ስለዚ ኣምላኽ ሰብ ሓጢኣት ምስ ገበረ ከም ኣማራጺ ወይ ድማ ከም ናይ መወዳእታ ኣማራጺ ንምድሓን እንታይ እዩ ሓሲቡ እንተ ደኣ ኢልና ወዱ ክልእኽ። ወዱ ክልእኽ ኢሉ ምስ ሓሰበ እምበኣር እንታይ ሂቡ እንተ ደኣ ኢልና ተስፋ እዩ ሂቡ። ካበይ እዩ ድጅምር ተስፍኡ እንተ ደኣ ኢልና እምበኣር ካብ ዘፍጥረት ሳልሳይ ምዕራፍ እዩ ድጅምር። ካብኡ ንኔው ብምሉኡ እንተ ደኣ ርኢናዮ ንዕኡ እዩ ዝገልጽ። እዞም ብምሉኦም ካብኡ ንኔው ደለዉ ብምሉኦም ናይ ኣምላኽ ሰባት ነዚ ነገራት እዚኦም ኣገልጊሎም ኣብ ዳሕራይ ድመጽእ ክንሪኦ ኢና ማለት እዩ። ሽዑኡ እዚ ተስፋ እዚኦም ተዛሪቦም ኩሎም ነቢያት ማለት እዩ። ብድሕሪኡ እንታይ ኢሉ መሲልኩም? ብዛዕባ እዚ ተስፋ እዚ ኸዓ ምስ ተዘርበ ኸዓ እንታይ ኢሉ መሲልኩም? እቲ ካብ ዘርኢ ዳዊት ዝተወልደ ኢሉ ማለት እዩ። የሱስ ክርስቶስ ከዓ ከም ሰብ ኮይኑ ከዓ ሽዑ እንታይ ኮይኑ ተወሊዱ ሰብ ኮይኑ መጺኡ ማለት እዩ። ድሕሪ ተስፋ እንታይ እዩ ደሎ እንተ ደኣ ኢልና እቲ ቪዥዋል ነገር ወይ ድማ እቲ ክንገር ዝጸንሐ ተስፋ ግን እንታይ ኮይኑ እንተ ደኣ ኢልና ናብ ሪያሊቲ ወይ ድማ ስጋ ለቢሱ ማለት እዩ። ወይ ድማ ሰብ ኮይኑ ስጋ ኮይኑ ማለት እዩ። ብድሕሪኡ ግን እንታይ ኮይኑ እንተ ደኣ ኢልና እቲ ናይ መወዳእታ ዓላማ ኣልቲሜት ጎል የሱስ ክርስቶስ ዝመጻሉ ዓላማ እንታይ እዩ ነይሩ እንተ ደኣ ኢልና ሙማት። ምእንቲ እዚ ሓደ ግዜ ጴጥሮስ ብዛዕባ ሙማቱ ወይ ድማ ብዛዕባ መስቀል ክዛረብ እንከሎ ካብኦም ክኸይድ ምዃኑ ምስ ተዛረቦ ጴጥሮስ ሽዑ እንታይ ኢልዎ? "ጎይታይ እዚ ይባልህካ፣ እዚ ኣባኻ ኣይብጻሕ" ምስ በሎ ግን እቲ ቀንዲ ዓላማ ወይ ድማ ኣልቲሜት ጎል ምምጽእ ናይ የሱስ ክርስቶስ መስቀል ስለ ዝኾነ እንታይ ኢልዎ እንተ ደኣ ኢልና "ሰይጣን ካባይ ርሓቕ፣ ናይ ሰብ እምበር ናይ ኣምላኽ ኣይትሓስብኒ ኢኻ" ኢልዎ። ናይ ኣምላኽ ኣልቲሜት ጎል ምምጻእ ናይ የሱስ ክርስቶስ መስቀል ስለ ዝኾነ ማለት እዩ። የሱስ ክርስቶስ ሞይቱ ተሪፉ ነይሩ እንተትኸውን ከምቲ ሃዋርያ ጳውሎስ ኣብ ቆሮንጦስ ምዕራፍ 15 ዝተዛረቦ ኣብዛ ምድሪ እዚኣ ጥራሕ ተስፋ ጌርና ነይርና እንተንኸውን ካብ ኩሉ ሰብ እነደንግጽ ነይርና። ሞት ኣይኮነና የሱስ ክርስቶስ ቀንዲ እንታይ ደኣ እንተ ደኣ ኢልና ተሳኤ እዩ፣ መታን ህይወት ክህበና። ኣሜን። ምኽንያቱ ኣብ ትንሳኤ ዝተረኽበ ነገራት እንታይ እንተ ደኣ ኢልና እቲ ኣልቲሜት ጎል ህይወት ስለ ዝኾነ። ምኽንያቱ በዚኣ ከረዳእኩም ህይወት ትበሃል ወይ ድማ እታ ናይ ኣምላኽ ህይወት ትበሃል፣ እታ ዘዊ እንብላ ናይ ኣምላኽ ህይወት ትበሃል፣ ንሳ ስለ ዝጠፍአት እዩ ምምጻእ ናይ የሱስ ክርስቶስ ተደልዩ። ምምጻእ ናይ የሱስ ክርስቶስ ክድለይ ከሎ ኸዓ ኣምላኽ ተስፋ ሂቡ። ኣምላኽ ነቲ ተስፍኡ መታን ክፍጽሞ ኸዓ የሱስ ክርስቶስ ሰብ ኮይኑ። የሱስ ክርስቶስ ሰብ መታን ክኸውን ከዓ እቲ ክሓልፎ ደሎ ፕሮሰስ የሱስ ክርስቶስ ሞይቱ። የሱስ ክርስቶስ ሞይቱ ጥራሕ ደይኮነ ኸዓ ህይወት መታን ክበና ካብ ምዉታት እንታይ ኮይኑ? ተስዩ። ስለዚ ወንጌል ድበሃል፣ እምነት ድበሃል፣ እዚ ኩሉ ነገራት እንታይ ዝገበረ እዩ ድብል ዘሎ እምበኣር ሃዋርያ ጳውሎስ ዝሓቆፈ እዩ። በቃ መጽሓፍ ቅዱስና ኣብዚ ኩሉ ነገራት እንታይ ጌርና ንረኽቦ ኢና እንተ ደኣ ኢልና ተጠቕሊሉ እንረኽቦ ሓሳባት እዩ ማለት እዩ። ስለዚ እምበኣር ኣብ ብሉይ ኪዳን፣ ኣብ መጽሓፍ ቅዱስና ብምሉኡ ብዛዕባ እምነት ኢልና ክንሓስብ እንከለና ኣብ መጽሓፍ ቅዱስና እምነትን ኣመንትን ዝበሃል ነገራት ክንርኢ ከለና ምክፍፋል ኣይኮነን፣ ብጌጋ መታን ከይትርድኡኒ። ምክፍፋል ምኽንያቱ ንሓደ ዕቤትን ምንኣስን ስለ ዘመልክት፣ እዚ ሕጂ ዝገልጾ ከምኡ ኣይኮነን። ግና ንመረዳእታ ናይ ፔሪድ ወይ ድማ ናይ ዲስፐንሴሽን ወይ ድማ ናይ ምቃል ግዜ መታን ክርድኣና ቁጽሪ 1ን ቁጽሪ 2ን ቁጽሪ 3ን ዝብል ክጥቀም እየ። ቁጽሪ 1፣ ቁጽሪ 2፣ ቁጽሪ 3 ኢለ ምጥቃመይ ግን ንምፍላይ ኣየመልክትን እዩ። ኣብ ገሊኡ ኸዓ እንታይ ስለ ዘሎ መሲላትኩም እታ ኣርእስቲ፣ ንምርድኡ መታን ክጥዕመና ኣብ ሰለስተ ከፊልና ፍልልያቶምን ዝምድንኦምን ክንርኢ ኢና። ምኽንያቱ ኣብ ገሊኡ ብፍላይ እቶም ሕጂ ከፋፊልና እንሪኦም ምፍልላዮም ጥራሕ ዘይኮነ ዝምድና እውን ስለ ዘለዎም፣ ምፍልላዮም ኣበይ እዩ፣ ዝምድንኦም ከዓ ኣበይ እዩ መታን ክንርኢ ማለት እዩ። ኣብ መጽሓፍ ቅዱስና ዘለዉ ብዛዕባ እምነት ዝብል ሓሳባት ግን ኣብ መጽሓፍ ቅዱስና እቲ ቀዳማይ ደረጃ እምነት እንብሎ ወይ ድማ ቀዳማይ እምነት እንብሎ ኣብ መጽሓፍ ቅዱስና እንታይ እንተ ደኣ ኢልና ናይ እስራኤላውያን ወይ ድማ ናይቶም ኣብቲ ብሉይ ኪዳን ኣመንቲ ተባሂሎም ዝፍለጡ ዝነበሩ እዩ። እዛ ነገራት እዚኣ ክነግረኩም ኣብ መጽሓፍ ቅዱስና፣ በዘራርባ መጽሓፍ ቅዱስ ወይ ድማ በዘራርባ መንፈሳዊ ነገራት ኣብ ዓለምና ኣብ ክልተ ደንበ እያ ትኽፈል። ንሱ ኸ እንታይ እንተ ደኣ ኢልና ህዝብን ኣህዛብን ተባሂሎም እዮም ዝፍለጡ። ህዝቢ ዝበሃሉ መን እዮም እንተ ደኣ ኢልና ዓሌት እስራኤል ጥራይ እዮም። ካብ ዓሌት እስራኤል ወጻኢ ብምልኦም እንታይ እዮም እንተ ደኣ ኢልና ኣህዛብ እዮም። እዞም ጀንታይል ንብሎም ማለት እዩ፣ ኢንክሉዲንግ ንሕና ማለት እዩ። ስለዚ እዞም ኣህዛብ ወይ ድማ ህዝቢ ተባሂሎም ዝፍለጡ ኣብቲ ግዜ እቲ እቲ ፍሉይነቶም ኣብ ሓደ ናቶም ናይ ገዛ እርሶም ካታጎሪ ወይ ድማ ሓደ ናቶም ናይ ገዛ እርሶም ደንበ ዝኣተውሉ ምኽንያት እንታይ እንተ ደኣ ኢልና ኣመንቲ ስለ ዝነበሩ እዮም። እቶም ካልኦት እንታይ ተባሂሎም እዮም ዝፍለጡ እንተ ደኣ ኢልና፣ ዘይኣመንቲ ተባሂሎም እዮም ዝፍለጡ። እስራኤል ኢልና ክንጽውዕ እንከለና፣ ኩሉ ግዜ እቲ ኪዳን ወይ ድማ እቲ ተስፋ ብመጽሓፍ ቅዱስ መሰረት ካብ መን ኢና ንጅምር እንተ ደኣ ኢልና፣ ካብ ኣብርሃም ኢና ንጅምር። ሓቀይ? ግን ኣብ መጽሓፍ ቅዱስና ቅድሚ ኣብርሃም ካልእ ታሪኽ ኣሎ እዩ። ብፍላይ ከኣ ናይ እምነት ታሪኽ ናይ መን ኢና ንርኢ እንተ ደኣ ኢልና፣ ናይ መጀመርታ ናይ ኣቤል ኢና ንረክብ፣ ብድሕሪኡ ናይ ኖህ ኢና ንረክብ። ሓቀይ? ክልቲኦም እንተ ደኣ ርኢናዮም ብምንታይ እዩ ተመስኪሩሎም? ዕብራውያን ምዕራፍ 11 ክዛረብ ከሎ ብእምነት እዩ። ሓቀይ ምሽ? ኣቤል ኢሉ ናይ ዕብራውያን ጸሓፊ ክዛረብ ከሎ ካብ ናይ ቃኤል ዝበልጽ መስዋእቲ ብእምነት ስለ ዘቕረበ እግዚኣብሔር ድማ ባህ ኢልዎ ተቐበሎ ይብል። ሓቀይ? ምናልባሽ ሕጂ ኣብ ዘፍጥረት ሙሴ ክጽሕፎ ከሎ ወይ ድማ ነዚ ሓሳባት እዚ እንታይ ኢልዎ እንተ ደኣ ኢልና፣ እግዚኣብሔር ድማ ንኣቤልን ንመስዋእቱን ባህ ኢልዎ ረኣየ ኢሉ። ኣብ ራብዓይ ምዕራፍ እንተ ደኣ ርኢናዮ ፍቕዲ 4 ከባቢ ማለት እዩ። ኣብ ምዕራፍ 14፣ ኣብ ምዕራፍ 11 ዕብራውያን ኣብ ሓድሽ ኪዳን፣ ብብርሃን ናይ ሓድሽ ኪዳን ናይ ዕብራውያን ጸሓፊ ክጽሕፍ ከሎ ግን እንታይ ኢልዎ? ብእምነት ካብ ናይ ቃኤል ዝበልጽ መስዋእቲ ስለ ዘቕረበ እዩ ባህ ኢልዎ ርእይዎ እዩ ድብል ዘሎ ማለት እዩ። ስለዚ ፍልልዮም ናይ ምንታይ ፍልልይ እዩ ነይሩ እንተ ደኣ ኢልና፣ ናይ እምነት ፍልልይ እዩ ነይሩ። ምኽንያቱ ገንሸል መስዋእቲ ሒዙ ስለ ዝመጸ ማለት እዩ። መስዋእቲ ናይ ገንሸል ከኣ ኣብ መጽሓፍ ቅዱስና ምስ መን ከም ዝመሳሰል ንፈልጦ ኢና ማለት እዩ። ስለዚ ኣይሄድ ነቲ ኣምላኽ ዝሪኦ ዝነበረ ነገራት ይርኢ ምንባሩ ከረድኣና ይኽእል እዩ። ከምኡ ዝብል መግለጺ እኳ መጽሓፍ ቅዱስና ተዘይረኸብና ማለት እዩ። ብድሕሪኡ ድማ ንመን ኢና ንረክብ እንተ ደኣ ኢልና፣ ኖህ ኢና ንረክብ ማለት እዩ። ብፍላይ ብዛዕባ ምጥፋእ እታ ቀዳመይቲ ዓለም እቲ ዝነበሮም ብልሽት ኣብ ሻድሻይ ምዕራፍ ዘፍጥረት ምስ ተዛረበ፣ ኣብ ሻብዓይ ምዕራፍ ብድሕሪኡ ሽዕኡ ምስ ኖህ ኪዳን ኣትዩ ማለት እዩ። እንታይ ክገብር ከም ዘለዎ፣ እንታይ ክሰርሕ ከም ዘለዎ። ስጋዕ ምዕራፍ 10 ድማ ነቲ ዝገበሮ ነገራትን ነቲ ምምጻእ ናይ ማይ ኣይሂን ነቲ ምድሓንን ነዚ ኩሉ ነገራት ከኣ ከሳዕ ምዕራፍ 10 ዘሎ ከባቢ ኢና ንረኽቦ ማለት እዩ። መጽሓፍ ቅዱስና ክዛረበና ከሎ ብዛዕባ ኖህ ግን እንታይ ኢልና እንተ ደኣ ኢልና፣ ኖህ ድማ ብእምነት ንቤቱ እትኸውን ምድሓን መርከብ እንታይ ገበረ ይብል? ሰርሐ ይብል። ስለዚ ናይ ምንታይ ጉዳይ እዩ ናይ ኖህ እንተ ደኣ ኢልና እምበኣር፣ ናይ እምነት ጉዳይ እዩ። ምኽንያቱ ኣምላኽ እዩ ተዛሪቡ፣ ንኣምላኽ ኣይረኣዮን። ግናኸ ንመን ኣሚኑ እንተ ደኣ ኢልና፣ እምነት ማለት ቀዳመይቲ እንታይ ኢልናያ ነርና? ናይቲ ዘይረአ ነገር ምርዳእ ኢልናዮ፣ ምሽ ሓቀይ? ስለዚ ንሱ ነቲ ህላወ መንፈሳዊ ኣካል ዘለዎ፣ ግናኸ ዘይረአ ምስ ተዛረቦ እንታይ ገይሩ እንተ ደኣ ኢልና፣ ኣሚንዎ። ኣምላኽ ተዛሪቡ እዩ፣ ስለዚ ማይ ክመጽእ እዩ ኢሉ ነቶም ህዝቢ ምስ ተዛረቦም ኣብ ዘበኑ ሰባኺ ጽድቂ ኮይኑ፣ ግን ንሳቶም ብምልኦም እንታይ ገበርዎ እንተ ደኣ ኢልና፣ ኣይተቐበልዎን። ምኽንያቱ ንሳቶም ዝርእይዎ ዘለዉ ጸሓይ እዩ፣ ንሱ ዝሪኦ ዘሎ ግን ኣምላኽ ዝተዛረቦ እዩ። ስለዚ ኣሚንዎ ን120 ዓመት ዝኣክል እንታይ ገይሩ እንተ ደኣ ኢልና፣ ነዚ ነገራት እዚ ክገብር ከሎ፣ ከምቲ ገሊኣቶም ሰበኽቲ ዝገልጽዎ ብድራማዊ ኣገላልጻ፣ ምናልባሽ ክሓልፉ ከለዉ ገሊኦም እናሰሓቕዎ ይኸዱ ነይሮም ይኾኑ። ጽሉል ድዩ? ጸሓይ እናረኣየ ከሎ፣ እሞ ፈጺሙ ናይ ማይ ዝበሃል ነገራት ደየለ፣ ስቕ ኢሉ መርከብ ድሰርሕ ይብልዎ ነይሮም ይኾኑ። እቲ ዝመጽእ ግን ክመጽእ እዩ። ኣምላኽ ኣብ ቃሉ እሙን እዩ። ኣሜን። ስለዚ ድማ ልክዕ ከምቲ ዝተዛረቦ እግዚኣብሄር ክመጽእ ከሎ፣ ንዕኡን ንቤቱን ዝኸውን ምድሓን ድማ ክኸውን ከሎ። ካብ ምዕራፍ 11 ንኔው ምስ ወዳእና፣ ምዕራፍ 10 ምስ ወዳእና፣ ምዕራፍ 11 ናይ ኣብርሃም ቤተሰብን ዓሌቱን እቲ ወለድኡን ምስ ተዛረበ፣ ኣብ ምዕራፍ 12 ቀጥታ ናይ ኣብርሃም ምጽዋዕ ኢና ንረክብ ማለት እዩ። ስለዚ እስራኤል ኢልና ከም ዓሌት ክንዛረብ ከለና፣ ኩሉ ሻዕ ካብ መን ኢና ንጅምር እንተ ደኣ ኢልና እምበኣር፣ ካብ ምዕራፍ 11 እዚ ሲንግል ፐርሰን ወይ ድማ ብድሕሪኡ ግና ህዝቢ ዝበሃል ዝርኢ ዝነበረ ኣምላኽ ኣብርሃም ዝበሃል ኢና ንርኢ ማለት። That's why እስራኤላውያን እንተ ደኣ ርኢናዮም፣ እቲ ዝዓበየ ትምክሕቶም ኣብርሃም ኣቦ ኣለና እዮም ድብሉ ነይሮም ማለት። ናይ ሃዋርያ ጳውሎስ ስነ መጎት ንሰብ ገላትያ ክጽሕፈሎም እንከሎ፣ እቲ ናይ መወዳእታ ከምጾም ዝደለየ ዓላማ እንታይ ነይሩ እንተ ደኣ ኢልና፣ ደቂ ኣብርሃም ምዃኖም እኳ እዩ። ንስኻትኩም እውን ደቂ ኣብርሃም ኢኹም። ምኽንያቱ ኣብርሃም ካብ መጀመርታ እግዚኣብሄር ተስፋ ክህብ ከሎሲ፣ እንኮላይ ንዓኻትኩም ዘካተተ እዩ ነይሩ ኢሉ ክዛረቦም ከሎ፣ ስለምንታይ እንተ ደኣ ኢልና፣ ኣብ መንጎ እታ ማሕበር እቲኣ እቶም እስራኤላውያን፣ እቶም ኣይሁዳውያን፣ ንሕና ኢና ቀዳሞት ዝብል እንታይ ስለ ዝነበሮም እንተ ደኣ ኢልና፣ ናይ ሱፐሪዮሪቲ ወይ ድማ ናይ ልዑልነት ኣረኣእያ ስለ ዝነበሮም፣ ንስኻትኩም ኣይተሓሰብኩምን ድብል ኣረኣእያ ስለ ዝነበሮም፣ ፈጺሞም ኣብታ ቸርች ብሓደ እናምለኹ ከለዉ ግን እንታይ ክገብሩ ይከኣሉ እንተ ደኣ ኢልና፣ ብስነ ሓሳብ ግን ናብ ሓድነት ክመጹ ይከኣሉን። ምኽንያቱ ነቲኦም ካልኦት እንታይ ከጥቅዖም ጀሚሩ? ኢንፈሪዮሪቲ ከጥቅዖም ጀሚሩ፣ ወይ ድማ ርእሰ ትሑትነት ከጥቅዖም ጀሚሩ ማለት እዩ። ነዚ ካብ ርእሰ ትሑትነት ኣውጺኡ ኣብ ናይ እግዚኣብሄር ዘለኣለማዊ ምኽሪ ከም ዝነበሩ፣ ካብ መጀመርታ እውን ደቂ ኣብርሃም ከም ዝነበሩ፣ እቲ እስራኤላውያን ንሕና ደቂ ኣብርሃም ኢና ኢልና ዝምክሕሉ፣ እንኮላይ እውን ንዓታቶም ዘካትት ከም ዝነበረ መታን ከረድኦም ግን ናብዚ ነገራት እዚ ፋይናል እንታይ ክገብሮም ከሎ ንርኢ፣ ከነምጾም ከሎ ኢና ንርኢ። ንስኻትኩም እውን ደቂ ኣብርሃም ኢኹም ክብሎም ከሎ ንርኢ። ስለዚ ካብ ኣብርሃም እምበኣር እንተ ደኣ መጺና ርኢና፣ ኣብርሃም እንታይ እዩ ገይሩ እንተ ደኣ ኢልና፣ ካብቶም ኣብቲ ግዜ እቲ ዝነበሩ ዓሌቱ፣ እግዚኣብሔር ካብቲ ዝወፀሉ ህዝቢ፣ ምኽንያቱ ካብ ዓሌቱን ካብ ቤተሰቡን ካብ ኣዝማዱን ይወፅ እዩ። ምናልባሽ ኣብቲ ግዜ እቲ ኣብ ኡር ከለዳውያን እቶም ቤተሰቡ ብምልኦም ዘምልኽዎ ዝነበሩ ጣዖታት ነይሩ ክኸውን ይኽእል እዩ። ምኽንያቱ እዩ ኦብቪየስሊ፣ ምኽንያቱ ኣህዛብ ብምልኦም ዘምልኽዎም እንታይ እዮም እንተ ደኣ ኢልና ጣዖታት እዮም። ምእንቲ መጽሓፍ ቅዱስ ክዛረብ ከሎ እኮ ነቶም ዘምልኽዎም ኣማልኽቲ እንታይ ኢሉ ተዛሪብዎም ዘሎ እንተ ደኣ ኢልና ኣማልኽቲ ኣህዛብ ኢልዎም ኣሎ። ሓቀይ ምሽ? ኣይ ሓቀይ? ኣማልኽቲ ኣህዛብ እንታይ ኣይገብሩን ይብል? ኣይርእዩን ኣይሰምዑን። ስለዚ ነቶም ኣማልኽቲ ክጽውዑ ከሎ ኣማልኽቲ ብዙሓት እዮም ብሓፈሻ፣ እታ ኣጸዋውዓ ዋላ እቲ ቃላት እንተ ደኣ ርኢናዮ፣ ኣምላኽና ግን ይብል ንኣምላኽ ክዛረብ ከሎ ግን ንሱ ሓደ በይኑ ኣምላኽ ዝኾነ ማለት እዩ። ስለዚ ኣህዛብ እንታይ እዮም ዝገብሩ እንተ ደኣ ኢልና ኣማልኽቲ ኣለዎም። ኣማልኽቶም እንታይ እዮም እንተ ደኣ ኢልና 1100 እዮም። ኣብ ምድርና ዋላ፣ ምናልባሽ ንሕና፣ ከም ህዝብን ከም ዓሌትን እቲ ክርስትና ዝበሃል ነገራት ካብ መጀመርታ ስለ ዝኣተወና ዓሌትናን ህዝብናን፣ ንጣዖታት ኣየምልኹን እዮም። ሓቀይ? የብሎምን ጣዖታት ዝበሃል። ምናልባሽ ነቲ መንገዲ ሓቂ ብትኽክል ምፍላጥን ኣብ ደይ ምፍላጥን ዝበሃል ኢና ንፈላለይ። ምኽንያቱ መጽሓፍ ቅዱስ ክዛረበና ከሎ ክድሕኑን ናብ ፍልጠት ሓቂ ድማ መታን ክበጽሑን ተጻሒፉ ስለ ዘሎ ኣብቲ ፍልጠት ሓቂ ምፍላጥ ኢና ፍልልይ ዝህልወና። እቲ ብሓፈሻ እቲ ናይ ክርስትና ዝበሃል መጸውዒ እምበር እቲ ክርስትያን ዝብል እንታይ እንተ ደኣ ኢልና ጣዖታት ኣየምልኽን እዩ። ካልኦት ሕብረተሰባት እንተ ደኣ ርኢናዮም ግን ጣዖታት እዮም ደምልኹ። ሓደ ግዜ ነጊረኩም ነይረ ኸውን ኣይከውንን፣ ምሳይ ትሰርሕ ዝነበረት ሓንቲ ሂንዲ ነይራ። ምሳይ ይሰርሑ ዝነበሩ ፈልጡ እዮም። ብዙሕ ግዜ ምስክረላ፣ ምስክረላ፣ ምስክረላ ነይረ። ኣብ መወዳእታ ተራዳዲእና ማለት እዩ፣ ንክርስቶስ ክትቅበሎ ክስታይ ገይራ ማለት እዩ። ዳሕራይ ሽዑ እንታይ ከም በቃ ጽቡቕ ኢላትኒ። ሸውዓተ ኣለዋ ሻምናይ ክትገብሮ ማለት እዩ። ሶ፣ ንሻምናይ ክገብሮ እየ ኢላትኒ ማለት እዩ። ምኽንያቱ እሳ ዝርድኣ ምስቶም ናታ ኣማልኽቲ ክትሕውሶ እምበር ንሱ በይኑ ኣምላኽ ምዃኑ ኣይትፈልጥን እያ። ስለዚ እምበኣር እቲ ፍልልይ ቀዳማይ እምነትን ኣመንትን ዝበሃል ኣብ ቀዳማይ ደረጃ እንታይ እንተ ደኣ ኢልና እምበኣር እዞም እስራኤላውያን ዝበሃሉ ንሳቶም ጥራይ እዮም ኣመንቲ ነይሮም። ካልኦት ኣህዛብ ብምልኦም እንታይ እዮም ነይሮም እንተ ደኣ ኢልና ኣመንቲ ኣይኮኑን። ምኽንያቱ ኣህዛብ ብምልኦም እንታይ እዮም ዝኣምኑ እንተ ደኣ ኢልና ጣዖታት እዮም ዝኣምኑ። ኣማልኽቲ ዝበሃሉ ኣለውዎም። ባዕሎም ዝሰርሕዎም ኣማልኽቲ ኣለውዎም። እግዚኣብሔር ክምጉት ከሎ ብዛዕባ ገዛእ ርእሱ ኣብ ትንቢት ኢሳያስ ምዕራፍ 40 ከምዚ ኢሉ ተዛሪቡ ኣሎ። ንርኣዮ። ኣብ ትንቢት ኢሳያስ ምዕራፍ 40 እንተ ደኣ ርኢናዮ ከምዚ ዝብል ሓሳባት ኣሎ። ከምዚ ኢሉ መጀመርታ ብዛዕባ ገዛእ ርእሱ ክምጉት ከሎ እግዚኣብሔር ንሰማያት ብኢዱ ዓሚኹ ዝሰፈር፣ እዚኣ ባይ ዘ ወይ ጽቡቕ ጌርኩም ክትርድኡኒ ይደሊ ኣለኹ። እግዚኣብሔር ስለምንታይ እዩ ከምኡ ኢሉ ድምጉት ዘሎ? ምስ ናይ ብርሃን ሓድሽ ኪዳን ሃዋርያ ጳውሎስ ዝተዛረቦ ኣተሓሒዝና ክንሪኦ ከለና ስለምንታይ ከም ዝኾነ ክነግረኩም እየ። ስለምንታይ እዩ ብዛዕባ ኣማልኽቲ ኣህዛብ ክዛረብ ከሎ፣ ዳዊት እውን እንተ ደኣ ርኢናዮ ኣማልኽቲ ኣህዛብ የዒንቲ ኣለዎም ኣይርእዩን፣ ኣእዛን ኣለዎም ኣይሰምዑን፣ ኣእዳው ኣለዎም ኣይድምስሱን ምስ በለ፣ ኣምላኽና ግና እንታይ እዩ ድብል? ኣምላኽና ግና ሰማያት ገበረ እዩ ድብል። ነዛ ነገራት እዚኣ ስለምንታይ ከም ዝዛረባ ክነግረኩም እየ ማለት። ኣብዚ እውን መን ሽሙ እግዚኣብሔር ክዛረብ ከሎ እንታይ ኢሉ መሲልኩም? ንሰማያት ብኢዱ ዓሚኹ ዝሰፈረ፣ ንማያት ብኢዱ ዓሚኹ ዝሰፈረ፣ ንሰማያት ከኣ በጻብዑ ዝሰደረ መን እዩ? ንሓመድ ምድሪ ኣብ ሚዛን ዝኣከበ፣ ነኽራን ብሚዛን፣ ንኾረቢት ከኣ ብነጥሪ፣ ሕጂ ናበይ እዩ ደምጾም ደሎ እንተ ደኣ ኢልና እግዚኣብሔር እምበኣር ነዚ ኣብ ቅድሜና ዘሎ ከምቲ ቀዳማይ ዝተዛረብክዎ ፈጺምና ክንክሕዶ ዘይንኽእል፣ ንህላወ ናይ እግዚኣብሔር፣ ንመንነት ናይ እግዚኣብሔርን ንዕቤት ናይ እግዚኣብሔርን ክገልጹልና ዝኽእሉ ተፈጥሮ ኩሉ ግዜ እግዚኣብሔር ክምጉት ከሎ ከምኡ እዩ ድብል ማለት እዩ። ነዚ ነገራት እዚ ዝገበረ መን እዩ ኢሉ እዩ ዝዛረብ ማለት እዩ። ብዛዕባ ኣህዛብ ክዛረብ ከሎ ግን ውርድ ኢልና እንተ ደኣ ርኢናዮ እንታይ ኢሉ መሲልኩም? ፍቕዲ 18፣ እምበኣርሲ ንኣምላኽ ምስ መን ተመሳስልዎ ኢሉ፣ መሰየናይ መልክዕኸ ከተመዓራርይዎ ኢኹም ምስ በለ፣ ገባሪ ምስሊ ኢሉ፣ ፍሲ ገይሩ ጣዖት ይገብር፣ ኣምላኽ ድማ ብወርቂ፣ ኣምካኺ ድማ ብወርቂ እንታይ ይገብሮ? ይልብጦ፣ ብሰንሰለት ብሩር ከኣ ይስልሞ። እቲ ክሳዕ ክንድዚ ክስውእ ዓቕሚ ዘይብሉ ድኻ ከኣ እንታይ ኢሉ? ዘይቁንቁን ዕንጸይቲ ይሓሪ። ስለዚ እዚኦም ኩሎም እንታይ እዩ ትደለዎ? ብወርቂ ክሰርሕ ከሎ፣ እቲ ደይብሉ ብሓጺን ክሰርሕ ከሎ፣ እቲ ፈጺሙ ድኻ ድበሃል ወይ ድማ በተኽ ድበሃል ደይብሉ ድማ ብምንታይ ይሰርሕ እንተ ደኣ ኢልና፣ ብዘይቆንቆነ ዕንጸይቲ ገይሩ ንዕኡ ዝኸውን ኣምላኽ ይሰርሕ። ኩሎም እዚኣቶም ሓደ ሽዱሽተ ሸውዓተ ወርኤቨር ይሰርሑ። ነዚኦም ከኣ እንታይ ይብልዎም እንተ ደኣ ኢልና፣ ኣማልኽቲ ኢሎም ይጽውዕዎ። ስለዚ ኣምላኽ ክዛረብ ከሎ ዋላ ሓንቲ ምስሊ የብሉን። ምስ ዝኾነ ምስሊ፣ ምስ ዝኾነ መልክዕ እንታይ ኣይትገብርዎን ኢኹም፣ ኣይተወዳድርዎን ኢኹም፣ ኣይተመዓራርይዎን ኢኹም። ኣምላኽ ከተመዓራርይዎ ከለኹም ግና እንታይ ኢኹም ትገብሩ እዩ ድብል ዘሎ ሕጂ? ፍጥረቱ ርኢኹም ንሱ እዚ ዝገበረ እዩ እዩ ድብሎም ዘሎ። ብዛዕባ እግዚኣብሔር ክገልጸልኩም ዝኽእል ዋላ ሓደ ምስሊ የለን። That's why ሓደ ሓደ ግዜ ክንዛረብ ከለና፣ ናብ ቅድሚ ኣምላኽ ክንጽሊ እንከለና፣ ኣምላኽ እቲ ኣብ ቃሉ ተዘሪቡሉ ዘሎ ከም ቃሉ ጥራሕ ደኣ ኢና ክንስእሎ ዘለና እምበር፣ ሓደ ሓደ ግዜ እኮ ዋላ ኣብ ኣእምሮና እውን ስእሊ እንተ ደኣ ስኢልና ንኣምላኽ ኢልና፣ እቲ ኣብ ኣእምሮና ንስእሎ ዘለና ጣኦት እምበር ኣምላኽ ኣይኮነን። Am I right? ኣምላኽ ኣይኮነን። ኣምላኽ መን እዩ እንተ ደኣ ኢልና፣ እቲ ሰማይን ምድርን ዝገበረ፣ ክሳዕ ክንድዚ ዕቤት ዘለዎ ማለት እዩ። ሓደ ሓደ ግዜ ንኣምላኽ ተረዲእኹም ንልኹም ክትኣምኖ፣ ክትውከሎ፣ ኣብ ቅድሚኡ ክትፈስስ፣ ኣዚኻ ድማ ኣብ ዕቤቱ ብምርኣይ ድማ ክትእዘዞ ዝገብረካ እንተ ደኣ ኢልና፣ ኣምላኽና ሰማይን ምድርን ዝገበረ ኣምላኽ ስለ ዝኾነ። ኣነ ድገርመኒ ነገራት ንሱ እዩ። ሓደ ሓደ ግዜ እዛ ቃል እዚኣ ተዛሪበያ ኣለኹ። ውፅእ ኢልካ ደረት ኣዒንትኻ ብኽሪኦ ዝኽእል ስራሕ ናይ እግዚኣብሄር ወይ ድማ ዕቤት ናይ እግዚኣብሄር ብምርኣይካ ጥራሕ ከማንሲ እንታይ እዩ እንተ ደኣ ኢልና፣ ንሱ ልዕሊ ምስትውዓልና እዩ። ማጋዳባዳስ። ኩሉ እንተትኸውን፣ ዕድል እንተትዋህበካ፣ እቲ ኣምላኽ ዝገበሮ ነገራት ከተቋጽሮ ክትሪኦ እንተትኽእል ግን እንታይ ምኾንካ ማለት እዩ? I don't know። ኣምላኽ እሱ እዩ እዩ ድብል ዘሎ እምበኣር። ሓደ ግዜ ርኢናዮ ኣለና፣ መን ሽሙ ጳውሎስ ክዛረብ እንከሎ ኣብ ምዕራፍ 17 ዶ ኾን እዩ ኣብ ግብሪ ሃዋርያት ክዛረብ ከሎ፣ ኣብ ምዕራፍ 16 ከምዚ ኢሉ ተዛሪቡ ኣሎ። ምዕራፍ 16 እሞ ንርኣዮ። ምዕራፍ 16 ግብሪ ሃዋርያት። ካብ 19 እስኪ ንርኣይ እንታይ ከም ዝብል። ኦኬ። 17፣ ሶሪ። ጳውሎስ ድማ ናብ ኣቴና ክበጽሕ ከሎ፣ ኣብታ ከተማ ጣኦታት፣ እታ ከተማ ጣኦታት መሊኣ ረኣየ። ብመንፈሱ ኸኣ እንታይ ገበረ ኢሉ? ተቓጸለ። ጣኦት ድያ መሊኣ? ጣኦታት እያ መሊኣ። ትርኢ ኣለኹም፣ ብዙሕነት ጣኦታት እያ መሊኣ። ሽዑ ክዛረብ ከሎ፣ እቲ ብዙሕነትን ሓደን ድብል ነገራት ንርኣዩ። ጳውሎስ ክዛረብ ከሎ እንታይ ኢልዎም? ዘይተፈልጠ ኣምላኽ ትብል ነገራት ምስ ረኣዩሲ፣ እቲ ዘይተፈልጠ ኣምላኽ ትብልዎ ዘለኹምሲ፣ ንሳቶም ኣየኖት ምዃኖም ከርእየኩም ድዩ ኢልዎ? ኖ። እቲ ዘይተፈልጠ ኣምላኽ ኣየናይ ምዃኑ ከርእየኩም፣ እቲ ሓደ ማለት እዩ። እቲ ንስኻትኩም ጌርኩሞ ዘለኹም ጣኦታት ግን ክንደይ እዮም? ሃዋርያ ጳውሎስ ኣይቆጸሮምን ኣይጸሓፎምን፣ ግን ኣዝዮም ብዙሓት እዮም። ስለዚ እምበኣር ከምዚ ኢሉ፣ ፍቕዲ 23 እንተ ደኣ ርኢናዮ ከምዚ ኢሉ፣ 23 ንርኣይ። እስኪ ደሓን ውርድ ኢለ ክርኢ እሞ ከምዚ ኢሉ ሽዑ እንታይ ኢሉ መሲሉ? ፍቕዲ 23፣ ኦኬ። ካብ 23 ስጋዕ 29 ዘሎ ሓሳባት ክንርኢ ኢና። እናዞርኩ ኢሉ፣ መቓድስኩም ክርኢ እንከለኹ፣ ንዘይተፈልጠ ኣምላኽ ዝብል ዝተጻሕፈ መሰውኢ ርኤኹ። እምበኣርሲ፣ እዚ ከይፈለጥኩሞ ተምልኽዎ ዘለኹም፣ ኣነ እንታይ ክገብረኩም ኢሉ? እነግረኩም ኣለኹ ኢሉ ማለት እዩ። 28 ሽዑ ንኺድ። ካባታቶም፣ ካብቶም ተቐየነይትኹም ድማ ሓያሎ፣ ንሕና ካብ ዓሌት ኣምላኽ ኢና ኢሎም ኣለዉ እሞ፣ ብኡ ኢና እንነብርን እንወሳወስን ኢና ኢሎም ኣለዉ እሞ፣ ንሱ ሓደ ሰብ ኣብ ርእሲ ኩላ ምድሪ ክነብሩ፣ ንሱ ካብ ሓደ ሰብ ኣብ ርእሲ ኩላ ምድሪ ክነብሩ ኩሉ ዓሌት ሰብ ፈጠረ። ካብ ነፍሲ ወከፍ ሰብ ዘይረሓቐ ክነሱ፣ ምናልባሽ ሃሰስ ኢሎም እንተ ረኸብዎ፣ ንኣምላኽ ምእንቲ ክደልይዎ ንመናበሪኦም ዝኸውን ውሱን ዘመናትን ድቡብ ደረታትን ሓገገሎም። እምበኣርሲ ዓሌት ኣምላኽ ካብ ኮናስ ኣምላኽ እቲ ብናይ ሰብን፣ ራእዩ ሕጂ፣ እቲ ብናይ ሰብ ብልሓትን ሓሳብን እተገብረ ቅርጺ ወርቂ ወይስ ብሩር ወይስ እምኒ ወይስ ከምዚ ዝመስል ክንሓስቦ ኣይግባእን እዩ ኢልዎ። ትርእይዎ ኣለኹም? እምበኣር ከምኡ ኢልኩም ካብ ዘመርኩም፣ እዚ መዝሙርኩም ከዓ ትኽክል ካብ ኮነ፣ እቲ መዝሙርኩም ምስ መዛሙራትኩም ነቲ ኣምላኽ ኢልኩም ኣስዩም ጌርኩሞ ዘለኹም ዋላ ሓንቲ ባእሲ የብለይን። ትኽክል ኢኹም። ምኽንያቱ ብኡ ኢና ንነብርን ብኡ ኢና ንወሳወስን። ግና እዚ ኣምላኽ ኢልኩም ንስኻትኩም ጌርኩሞ ዘለኹም ግና ብምንታይን ብምንታይን ከም ዝሕሰብ ኣይኮነን ድብሎም ደሎ። ብወርቂ፣ ብኽቡር እምኒ፣ ብዕንጨቲ፣ ብኻልእ ከም ዝስራሕ ኣምላኽ ግን ኣይኮነን። ከምኡ ጌርኩም ግን ክትሓስብዎ የብልኩምን። ከምኡ ጌርና ክንሓስቦ የብልናን። ምኽንያቱ እዞም ኣህዛብ ዝበሃሉ ከምኡ ስለ ዝኾኑ። እንታይ እዮም እምበኣር ተደኣ ኢልና ሕጂ እዚኣ ተረድኡኒ። ንሳቶም ከምልኹ ከለዉ ንመን እዮም ደምልኹ? ነቲ ድረአ እዮም ደምልኹ። ሃዋርያት ግን መበገሲኦም ከም እስራኤላውያን ግን ንመን እዮም ደምልኹ እንተ ደኣ ኢልና፣ ነቲ ዘይረአ እዮም ደምልኹ። ምኽንያቱ እምነት ናይቲ ዘይረአ ምርዳእ ስለ ዝኾነ ማለት እዩ። ስለዚ ሽዑ ከምዚ ኢሉ ተዛሪብዎም። እንታይ ኢሉ ተዛሪብዎም መሲልኩም? ኣምላኽ ኢልዎም። ገለ ከም ዝጨንቆሲ ኢድ ሰብ እንታይ ኣይገብሮን ኢሉ? ኣይተገልግሎን እያ ኢሉ። እንታይ ማለት እዩ እንተ ደኣ ኢልና፣ ኣምላኽ እዚ ፈጣሪ ኩሉ ግናኸ ከምዚ ንስኻትኩም ሰሪሕኩሞ፣ ምስ ሰራሕኩሞ ከዓ ኣብ ሓደ ኮፍ ኣቢልኩሞ፣ ዳሕራይ ድማ ምናልባሽ ወይ ዝኾነ ነገራት ዲኹም ነቲ ቦታ ክትገብርዎ ደሊኹም፣ ወይ ድማ ንዕኡ ዲኹም ካብ ሓደ ቦታ ናብ ሓደ ቦታ ከተጓዓዝዎ ደሊኹም ተሰኪምኩሞ ትኸዱ፣ ኣምላኽ ገለ ከም ዝጨንቆ ከምኡ ኣይከውንን እዩ እዩ ድብሎም ዘሎ። እምበር ከምዚ ንሕና እነገልግሎ ኣምላኽ ደገልግሎ ሰብ ኣይደሊን እዩ ማለት ኣይኮነን። እዚኣ ብዙሕ ግዜ ኣምላኽ ሰባት እዮም ደገልግልዎ። ኣምላኽ ሰባት ኣየገልግልዎን እዮም ማለቱ ኣይኮነን። ሓደ ሓደ ግዜ ኣምላኽ ብመንፈሱ እዩ ዝግልገል፣ ኣምላኽ ሰባት ኣየገልግልዎን እዮም። ነዚኣ ጥቕሲ እዚኣ ብምምጻእ ሮንግ ዝኾነ ክስታይ ንገብር ኢና። ኣብኡ እቲ ዓውደ ንባብ እንተ ደኣ ርኢናዮ፣ ምስ ምንታይ እዩ ዝተተሓዘ እዩ ዝዛረቦም ደሎ? ምስ ጣዖታት። ከምቲ ንጣዖታት እንታይ ትገብርዎም ኢሉ? ተገልግልዎም፣ ትስከምዎም፣ ካብ ሓደ ቦታ ናብ ሓደ ቦታ ከዓ ተጓዓዝዎም። ምኽንያቱ ስለ ዝጨንቆም፣ እንታይ እዩ ስለ ዝኾኑ? ኣእዳው ኣለዎም ጌርኩምሎም ኢኹም፣ ግን ስለ ዘይንቀሳቐሱ፣ ኣጋር ጌርኩምሎም ኢኹም፣ ግን ስለ ዘይንቀሳቐሱ፣ ንሳቶም እንታይ ኣለዎም እንተ ደኣ ኢልና፣ ጭንቀት ኣለዎም፣ ጭንቂ ኣለዎም፣ ጸበባ ኣለዎም፣ ወይ ድማ ጸገም ኣለዎም። ስለዚ ንጸገሞም ክትፈትሕሎም እንተ ደኣ ክትክእሉ ኮይንኩም፣ ንዓባ ናብዚ ተንቀሳቐስ ኢልኩሞም ክሰምዑኹም ኣይክእሉን እዮም። ስለዚ እንታይ ኢኹም ክትገብርዎም እንተ ደኣ ኢልና፣ ዝጨንቆም ነገራት ስለ ዘለዎም ክትስከምዎም ክትክእሉ ኣለኩም። ኣምላኽና ግና ገለ ከም ዝጨንቆ እንታይ ኣይትገብርዎም ኢኹም? ኣይትስከምዎን ኢኹም ኢሉ ድፈላልየሎም ዘሎ። ኢድ ሰብ ኣይተገልግሎን እያ ክብል ከሎስ ምስካም ኣየድልዮን እዩ። ኣምላኽ ይስከመና እምበር ኣይንስከሞን ኢና። ኣሜን። እቲ ፍልልያቱ ሕጂ ረኣይዎ እምበኣር፣ እዚኦም እዮም እቶም ኣመንቲ ዝበሃሉ። እቶም ካልኦት ደንበ ዘይኣመንቲ ዝበሃሉ ኣብቲ ንሕና እውን ዝነበርናዮ ነገራት እምበኣር እንታይ እንተ ደኣ ኢልና፣ ጣዖታት ነምልኽ ስለ ዝነበርና። ኣብ ሮሜ ሳልሳይ ምዕራፍ ርኢኹም ኣለኹም፣ እዚኣ መታን ክሕፅራ ማለት እዩ። ንእስራኤላውያን ክዛረቦም እንከሎ፣ እቶም ኣይሁዳውያን ነይሮም፣ ዳሕራይ ድማ የሱስ ክርስቶስ ምስ መጸ ዝኣመኑ፣ ንዓታቶም እንታይ ኢልዎም ደሎ እንተ ደኣ ኢልና፣ ነቲ ንግዙር ካብ ምንታይ? ካብ እምነት እንታይ ዝገብር? ዘጽድቕ። ንዘይግዙር ግን ብእምነት ዘጽድቕ ኢልዎ ኣሎ። ንሕና ናብ እምነት ኢና ኣቲና። ንሳቶም ግና ካብ እምነት ናብ እምነት እዮም ተሰጋጊሮም። እንደገና እዮም እንታይ ገይሮም እንተ ደኣ ኢልና፣ ነቲ ዝተረድኦም ነገራትሲ እንኮላይ ነቲ ሓቂ ፈሊጦሞ ማለት እዩ። ኣብ ዳሕራይ ግዜ እንተ ደኣ ረኺበ፣ ዕድል እንተ ደኣ ረኺበ ከረድኣኩም ክፍትን። ኦኬ። ስለዚ ንምሕጻሩ፣ እዚ ክልተ ደንበ እምበኣር ከምዚ እዩ። እቲ እምነት ኣብ መጽሓፍ ቅዱስና ኣመንትን ዘይኣመንትን ዝበሃሉ እስራኤላውያን እምበኣር ዝምክሕሉ እዚ እዩ። ኣብርሃም ዋላ ሓንቲ ምስሊ ነገራት ኣይገበረን፣ ዋላ ሓንቲ ኣየርኣዮምን። ብድሕሪኡ ኣምላኽ እንተ ደኣ ርኢኹሞ፣ እዚኣ ነገራት እዚኣ ክገልጸልኩም። ኣምላኽ እንተ ደኣ ርኢኹሞ፣ ንኢሳቅ ክግለጸሉ ከሎ ድሕሪ ኣብርሃም፣ ንኢሳቅ እንታይ ኢሉ እዩ ተገሊጹሉ እንተ ደኣ ኢልና፣ ኣነ ኣምላኽ ኣብርሃም ኢሉ ተገሊጹሉ። ሓቀይ? ንያዕቆብ ክግለጸሉ ከሎ ኸ እንታይ ኢልዎ? ኣነ ኣምላኽ ኣብርሃም፣ ኣምላኽ ይስሐቅ እየ ኢልዎ ማለት እዩ። ንሙሴ ክግለጸሉ ከሎ ርኢኹሞ? ኣነ ኣብታ ቁጥቋጥ ማለት ሳልሳይ ምዕራፍ፣ ኣነ ኣምላኽ ኣብርሃምን ይስሐቅን ያዕቆብን እየ ኢልዎ። ስለዚ እቲ ፓተርን ረኣይዎ እምበኣር። ሕጂ እውን እስራኤላውያን ናይ መን እዮም ሒዞም መጺኦም እንተ ደኣ ኢልና እምበኣር፣ ነቲ ዘይረአ ኣምላኽ። ምኽንያቱ እስራኤል ከም ህዝቢ ኮይኖም ዝወፅሉ፣ ከም ህዝቢ ንክኾኑ ዝኣተውሉ ብዮሴፍ፣ ብድሕሪኡ ከዓ ያዕቆብ ገለ ቤተሰቡ ሒዙ ምስ ኣተወ፣ ኣብኡ ከዓ ምስ በዝሑን ምስ ሰሰኑን ከም ህዝቢ ኮይኖም ኣዘ ኔሽን ዝወፅሉ ብመን እዮም ተዳ ኢልና? ብሙሴ እዮም። እስራኤል ኢልና ክንዛረብ ከለና ካብ ሙሴን ዝወፁ ኔሽን ወይ ድማ ህዝቢ ኢና። ብድሕሪኡ ከዓ ተረጋጊኦም እቲ ኣምላኽ ከውርሶም ዘሎ ቦታ መሰውረሶም ከዓ መንግስቲ ኮይኖም ማለት እዩ። ስለዚ ብዛዕባ እዞም ሰባት እዚኦም ኢና ንዛረብ ዘለና ማለት እዩ። እዞም ኣመንቲ ዝበሃሉ ዘለዉ ኣብቲ ግዜ እቲ እምበኣር ኣህዛብ ብምልኦም ንጣዖታት ከምልኹ ከለዉ፣ ነቲ ዝርአ ባዕላቶም ዝሰርሕዎ ምስሊ ከምልኹ ከለዉ፣ እዚኣቶም ግና ንመን እዮም ደምልኹ ነይሮም እንተ ደኣ ኢልና? ነቲ ዘይርአ ኣምላኽ። ዳትስ ዋይ እምበኣር ትምክሕቲ ነይርዎም። ንሕና ኣህዛብ ኣይኮናን፣ ንሕና ነቲ ዘይርአ ኣምላኽ ኢና ነምልኽ ዝብሉ ዝነበሩ፣ ኪዳን ዝነበሮም ስለ ዝኾኑ ማለት እዩ። እምበኣር ኣብ ብሉይ ኪዳን እምበኣር እዚ እዩ ነይሩ ቀዳማይ ደረጃ እንብሎ። ካልኣይ ደረጃ እምነት እንብሎ እምበኣር እዚ እዩ። ካልኣይ ደረጃ እንብሎ ከዓ እንታይ እንተ ደኣ ኢልና? ብኢየሱስ ክርስቶስ ምእማን። ብኢየሱስ ክርስቶስ ምእማን ክንብል ከለና፣ ኢየሱስ ክርስቶስ ሰብ ኮይኑ ምስ መጸ፣ እቲ ክመጽእ ዘለዎ መሲሕ ምዃኑ፣ እቲ መድሓኒ ምዃኑ፣ ወዲ ኣምላኽ ከዓ ምዃኑ ምእማን፣ ብስጋ ከም ዝመጸን ከም ዝተገልጸን ንሱ ምእማን። እዚኣ ከዓ እንታይ እንተ ደኣ ኢልና? ካልኣይ ደረጃ እምነት። ኣብዚኣ እዮም እምበኣር እቶም ኣይሁድ እንታይ ኮይኖም እንተ ደኣ ኢልና? ሸተት ኢሎም። ስለዚ እዩ ኣብዚኣ እንተ ደኣ ርኢናዮ፣ ገሊኦም ካብቶም ኣይሁድ ኣብቲ ግዜ እቲ ንየሱስ ክርስቶስ ከም ክርስቶስ፣ ከም ወዲ ኣምላኽ፣ ከም መሲሕ ክቕበልዎ ከለዉ እንታይ እዮም ገይሮም እንተ ደኣ ኢልና? ኣሚኖሞ፣ ብኡ ኣሚኖም። ስለዚ ነቲ ዝነበሮምሲ እንታይ ገይሮም ማለት እዩ? ቀጺሎሞ ማለት እዩ። እቶም ዘይተቐበልዎ ግና እንታይ ኮይኖም እንተ ደኣ ኢልና እምበኣር፣ ካልእ ናቶም ናይ ገዛእ ርእሶም ደንበ ተፈጢሩ ማለት እዩ። ኣመንቲ ኣይኮኑን። ኣብዚ ግዜ እዚ ዘለዉ እስራኤላውያን ሕጂ በቲ ዘይረአ ኣምላኽ፣ ኣምላኽ ዝበሃል ህላዊ መንፈሳዊ ኣካል ዘለዎ ብኡ ይኣምኑ እዮም። ጣዖታት ኣይኮኑን ዝኣምኑ። ግን እቲ ኮንቲኒየስሊ ናይ ኣምላኽ ዓላማ ምምጻእ ናይ የሱስ ክርስቶስ ዝነበረ ተስፋ ቃል ግና ንሱ ክጽበይዎ ዝጸንሑ ግን ምናልባሽ ብምትላል ድዮም ወይስ ብምድንዳን ልቢ ግን እንታይ ገበርዎ እንተ ደኣ ኢልና? ኣይተቐበልዎን። ስለዚ እምበኣር ንዕኡ እሱ ንዓታቶም እንታይ ኮይኑ እንተ ደኣ ኢልና? ከውሒ መንሳተቲ ኮይንዎም ማለት እዩ። መንገዶም ስሒቶም ማለት እዩ። ኣብ መጽሓፍ ቅዱስ ርኢኹም ኣለኹም? ኣብ ወንጌል ዮሃንስ 8ይ ምዕራፍ ፍቕዲ 30 ክዛረብ ከሎ እንታይ ኢሉ ኣሎ መሲልኩም? ነቶም ብእኡ ዝኣመኑ ኣይሁድ ድማ ኢሉ ኣሎ። ንመን? ነቶም ብእኡ እንታይ ዝገበሩ? ዝኣመኑ ኣይሁድ። ኣብ መልእኽቲ ዮሃንስ፣ ቀዳማይ መልእኽቲ ዮሃንስ 5ይ ምዕራፍ ፍቕዲ 1 ርኢኹም ኣለኹም? ንሱ ክርስቶስ ምዃኑ እንታይ ዘይገብር እዩ? ዘይኣምን እዩ። ዝሓለፈ ፓስተር ዳዊት ምህረና እዩ። ንሱ ክርስቶስ ምዃኑ እንተ ደኣ ዘይኣሚኑ፣ ንሱ እንታይ ኣይኮነን እንተ ደኣ ኢልና? ኣማኒ ኣይኮነን። መን ሽሙ ረኣይዋ? እታ ሳምራዊት ሰበይቲ ንየሱስ ክርስቶስ ምስ ረኸበቶ፣ ናይ ልባ ዘበለ ኩሉ ምስ ነገራ፣ እሞ ኸዓ ምስ ኣመነቶ፣ ብድሕሪኡ ሽዑኡ ንኸተማ ወፅያ፣ ነቶም ሰባት ምስ ነገረቶም፣ እቶም ሰባት ድማ መፂኦም ንየሱስ ክርስቶስ ምስ ሰምዕዎ፣ ኣብኡ እኳ ገለ ክስታይ ኣይሃብዋን፣ ክሬዲት ኣይሃብዋን። መቸም ክሬዲት ክህብዋ ግብኦም ነይሩ ማለት ሓቂ መንገዲ ኮይናቶም እያ። ባይ ዘ ወይ፣ ኣይ ብዘረባኽን ኢሎማ። እንታይ ዝገበርና ኢሎም? ንሱ ክርስቶስ መድሓኒ ምዃኑ ዝኣመናሲ ብዘረባኺ ኣይኮናን ኢሎማ። ባዕልና ኢና ርኢና እንታይ ጌርና ኢሎም? ዝኣመና ኢሎም። ስለዚ ንክርስቶስ እንታይ ገይሮሞ እምበኣር እንተ ደኣ ኢልና? ኣሚኖሞ፣ ተቐቢሎሞ። ጴጥሮስ ክዛረቦ ከሎ ርኢኹም ኣለኹም፣ ምሽ ሓቂ? ንስኻ እቲ ብዛዕባ እታ፣ thank you ኣድሓ ወይ ብሩኽ። ንስኻትኩም ከ ክትከዱ ዶ ትደልዩ ኢኹም ኢሉ ምስ ተዛረቦም፣ ንስኻ ክርስቶስ እንታይ ምዃንካ፣ ወዲ ኣምላኽ ምዃንካ እንታይ ጌርና? ፈሊጥናን ኣሚንናን ኣሎና። በቃ። ስለዚ እቶም ዘይኣመኑ እንታይ ኮይኖም እምበኣር እንተ ደኣ ኢልና? ተመሊሶም ንድሕሪት። እቶም ዝኣመኑ ግን እንታይ ኮይኖም እንተ ደኣ ኢልና? ቀጺሎም ኣመንቲ ኮይኖም። ናብ ምንታይ እዮም ግን ኣመንቲ ኮይኖም እንተ ደኣ ኢልና እምበኣር፣ እዚኣ ነገራት እዚኣ ከረዳእኩም። እታ ሳልሳይ ደረጃ እምነት መታን ከረዳእኩም ስለ ዝደለኹ። እታ ሳልሳይ ደረጃ እምነት እምበኣር እንታይ እንተ ደኣ ኢልና? እቲ የሱስ ክርስቶስ ኣብ ክንዲ ሰብ ኮይኑ ኣብ መስቀል ዝገበሮ ነገራት ብምሉኡ ውዱእ ዕዮ ናይ ኣምላኽ እንተ ደኣ ርኢናዮ መጽሓፍ ቅዱስና ተገሊጹልና ዘሎ፣ ንሱ ንምእማን መጀመርታ ንዕኡ ኢኻ ክትኣምን ዘለካ። ንሳ ኣይሁዳውያን ሕጂ እምበኣር ንዕኡ ስለ ዘይተቐበልዎ ነቲ ንሱ ዝገበሮ ነገራት ክኣምንዎ ኣይክእሉን እዮም። እዚኣ ክነግረኩም፣ ቅድሚ ሕጂ ብኻልእ ኣጋጣሚ ተዛሪበያ ነይረ ክኸውን ይኽእል። የሱስ ክርስቶስ ኣብ ወንጌል ዮሃንስ ምዕራፍ 14 ፍቕዲ 6 ክዛረብ ከሎ፣ ፕሊስ እዚኣ ናባይ ኣቕልቡ። እንታይ ኢሉ ተዛሪቡ መሲልኩም? ኣነ ኢሉ እንታይ ኢነ? መንገድን ሓቅን ህይወትን እየ ኢሉ። ነዛ ስእሊ እዚኣ ምስ ዘለኣለማዊ ምኽሪ ናይ ኣምላኽ ከመይ ጌርካ ዲፋይን ምገበርካያ እንተ ትብሉኒ ከምዚኣ ምበልኩም። ምኽንያቱ እቲ ቀንዲ ዓላማ መምጽእ ናይ የሱስ ክርስቶስ ንምንታይ እዩ? ህይወት መታን ክህበና እዩ። ምሽ ሓቂ? ስለምንታይ እዩ ግን ህይወት ክህበና መጺኡ እንተ ደኣ ኢልና፣ ህይወት ስለ ዝጠፍአት እዩ። ካብ ዘፍጥረት ሳልሳይ ምዕራፍ ብምሉኡ እዚ ተስፋታት፣ ምምጻእ ናይ ሰባት፣ ገለ ዝበሃል ነገራት ብምሉኡ እዚ ዝተገብረ፣ ማለት መንፈሳዊ ዓላማ ዘለዎ፣ ግናኸ ዝተገብረ ብምሉኡ ዋጋ ዘኽፈሎም፣ ሃልኪ ዝሓተተ ነገራት ብምሉኡ ንምንታይ ድዩ? ናይዞም ቅዱሳን ሰባት እንተ ደኣ ርኢና ኣብ ታሪኽ መጽሓፍ ቅዱስና ደለዉ መንገዲ ምምጻእ ናይ የሱስ ክርስቶስ መታን ክኾኑ ኾይ። ስለምንታይ የሱስ ክርስቶስ? የሱስ ክርስቶስ መጺኡ ከምቲ ዓንተ ወይ ዝተዛረብናዮ ምስ ኣተሓዝዋ ሞይቱ መታን ህይወት ክህበና ኾይ። እቲ ኣልቲሜት ጎል ምምጻእ ናይ የሱስ ክርስቶስ እኮ ህይወት መታን ክህበና እዩ። ኣነ እንታይ መታን ክረኽባ እየ ድመጻኹ ኢሉ፣ ህይወት ምስ ተረፉ። ስለዚ ናይ የሱስ ክርስቶስ ኣልቲሜት ጎል እምበኣር እንታይ እንተ ደኣ ኢልና ህይወት እዩ። ስለምንታይ እንተ ደኣ ኢልና እምበኣር ኣብዚ ዝጠፍአት ህይወት ስለ ዘላ። ስለዚ እምበኣር ረኣዩ፣ ዝጠፍአት ህይወት ኣብዚ ስለ ዘላ፣ ነዛ ዝጠፍአት ህይወት ምምጻእ መንገዲ መን እንተ ደኣ ኢልና ናብቲ ሓቂ ዘፍልጠና መንገዲ የሱስ ክርስቶስ። ኣብ ብሉይ ኪዳን ዝነበረ እንታይ ስለ ዝኾነ እንተ ደኣ ኢልና፣ እቲ ኣብ ብሉይ ኪዳን ዝነበረ ጽላሎት እዩ። ኣብ ብሉይ ኪዳን ዝነበረ ጽላሎት ስለ ዝኾነ፣ ጽላሎትን ሓቅን በበይኖም ስለ ዝኾኑ፣ ናብ ሓቂ ዘብጽሓካ መንገዲ ግን የድልየካ እዩ። እዚኣ ፕሊስ ተረድኡኒ ሕጂ። ናብ ሓቂ ዘብጽሓካ መንገዲ የድልየካ እዩ። ኣብ ጽላሎት ከተኽትም ስለ ዘይብልካ ማለት። ስለዚ እቲ ናብ ሓቂ ዘብጽሕ መንገዲ መን እዩ እምበኣር ተደኣ ኢልና የሱስ ክርስቶስ እዩ። ስለዚ እምበኣር የሱስ ክርስቶስ እንታይ ኢሉ መሲልኩም? ኣብዚ ህይወት ኣላ ዝጠፍአት፣ ሽዑ ናብኡ ተብጽሕ፣ ናብቲ ሓቂ ተብጽሕ፣ ናብቲ ህይወት ተብጽሕ ሓቂ እያ። ምኽንያቱ ሓቂ እያ ናብኡ ተብጽሓካ ማለት እዩ። ነቲ ሓቂ ግን እንታይ የድልየካ እዩ እንተ ደኣ ኢልና መንገዲ የድልየካ እዩ። ስለዚ እቲ መንገዲ መን እዩ እንተ ደኣ ኢልና እምበኣር የሱስ ክርስቶስ። ስለዚ የሱስ ክርስቶስ ክዛረብ ከሎ ኣነ መንገዲ እየ ኢሉ። ናበይ? ናብ ሓቂ መታን ከብጽሓኩም ኢሉ። እታ ሓቂ ምስ ፈለጥኩማ ከዓ ንሳ ግን እንታይ ክትገብረኩም እያ ኢሉ? ሓራ ክትገብረኩም እያ። ምኽንያቱ እቲ ኣልቲሜት ጎል። ስለዚ እንታይ ኢሉ መሲልኩም? ኣነ መንገድን ሓቅን እንታይ ከኣ እየ ኢሉ? ህይወትን እየ ኢሉ ማለት እዩ። እቲ ኣልቲሜት ጎል ህይወት ስለ ዝኾነ። ከመይ ምዃና ክነግረኩም። ሓደ ሓደ ግዜ ንሓደሽቲ ጥራይ ኮይና ትርድኣና እዛ ጥቕሲ እዚኣ። ከመይ ምዃና ክነግረኩም። ኣብ ብሉይ ኪዳን ኩሉ ጽላሎት እዩ። ኣብ ሓድሽ ኪዳንና ሓቂ ተባሂሉ ተገሊጹ ዘሎ ብመንጽር ሓሶት ኣይኮነን። ሓቂ ተባሂሉ ኣብ መጽሓፍ ቅዱስና ተጽሒፉ ዘሎ ብመንጽር ጽላሎትን፣ ተረዲእኹምን ኣለኹም፣ ሓቅን ደኣ እምበር ብመንጽር ሓቅን ሓሶትን ኣይኮነን። የሱስ ክርስቶስ ኣነ ሓቂ እየ ክብል ከሎ ብመንጽር ጽላሎትን ሓቅን ደኣ እምበር ብመንጽር ሓቅን ሓሶትን ኣይኮነን። ኣብ ብሉይ ኪዳን ዝነበረ ነገራት ብምሉኡ እንታይ እዩ እንተ ደኣ ኢልና ጽላሎት እዩ። እቲ ሓቂ ግን መን እዩ? የሱስ ክርስቶስ እዩ። ናበየናይ ዘብጽሕ ሓቂ? ስለዚ እዩ እምበኣር ነቶም ኣይሁድ እንታይ ኢልዎም መሲልኩም? ኣብታ ካልኣይቲ መንገዲ ዝበሃል ምስ በጽሑ ነቶም ብእኡ ዝኣመኑ ኣይሁድ ኢልዎም። ሽዑ እንታይ ኢልዎም? ንሓቂ ክትፈልጥዋ ኢኹም፣ እቲ ሓቂ ግን ሓራ ከተውጻኩም እያ። ገና መንገዲ ኣለኩም። ነቲ ዝተገብረ ነገራት በዚ መንገዲ ቢልኩም ነቲ ዝተገብረ ነገራት ምስ ፈለጥኩሞ ግና ኣብኡ ህይወት ክትረኽቡ ኢኹም ኢልዎም ደሎ። ስለዚ ናብቲ ንምሳሌ ሓንቲ ነገራት እዚኣ ተዛሪበ ብሓጻር መንገዲ ክውድእ። ጽቡቅ ጌራ ከተረድኣና ትኽእል እያ ኢላ ስለ ዝሓስብ። ኣብ ብሉይ ኪዳን ዝነበረ ድንኳን ምርኻብ ረኣይዎ። ድንኳን ምርኻብ እንዲ ድብሎ ሓቀይ ምሽ? ድንኳን ምርኻብ ንመንን ንመንን ደራኽብ ድንኳን ምርኻብ? ንእግዚኣብሔርን ንሰብን። ኣይ ሃሩር ወዲ ኮንኮም ዘሎ ፈልጥ ኣለኹ ወዲ እየ። ንእግዚኣብሔርን ንመንን? ንሰብን። ሓቀይ? ኦኬ። ሰብን እግዚኣብሔርን ዝራኸቡሉ ድንኳን ምርኻብ ጽላሎት ኣብ ብሉይ ኪዳን እንታይ እዩ እንተ ደኣ ኢልና ድንኳን እዩ። እዚ ጽላሎት እዚ ግን ናይ መን ጽላሎት እዩ እንተ ደኣ ኢልና ናይቲ ሓቂ ጽላሎት እዩ። ናይ መን? ናይ ኢየሱስ ክርስቶስ። ኣበይ ዲና ንሕናን ኣምላኽን ተራኺብና መሲልኩም? እቲ ድንኳን መራኸቢና እኮ ስጋ የሱስ ክርስቶስ እዩ። ንሕናን ኣምላኽን ዝተራኸብናሉ ድንኳን መራኸቢ ህይወት፣ ዕርቂ፣ ሃርሞኒ ዝበሃል ነገራት ዝመጻናሉ ኣበይ ድዩ እንተ ደኣ ኢልና ኣብ ስግኡ እኮ እዩ። ምእንቲ እዚ ኳይ ኣምላኽ ክዛረብ ከሎ መጽሓፍ ቅዱስና ክዛረብ ከሎ ብሓደ ስጋ ከዓ ምስኡ እንታይ ገበረና ኢሉ ተጻሒፉ ዘሎ? ዓረቐና ኢሉ ዘሎ። እዛ ጥቕሲ እዚኣ ከም ዝበልኩም ረኣይዋ፣ እዚኣ ጥቕሲ እዚኣ እንታይ ከም ትብል እታ ኮንቴክስት ረኣይዋ። ምዕራፍ 14 እሞ ንሓዝ ወንጌል ዮሃንስ፣ ምዕራፍ 14 ወንጌል ዮሃንስ ኣብ መወዳእታ ሽዑ ሓደ ሓሳብ ተዛሪበ። እዚኣ ንብዙሕ ነገራት ተኣስረለይ፣ ብዙሕ ከዓ ዝፈትዋ፣ ብዙሕ ነገራት ከዓ ዝጥቀመላ ጥቕሲ ስለ ዝኾነት። እንታይ ኢሉ መሲልኩም? ፍቕዲ 20 ካብ 19፣ "ቁሩብ ግዜ ዓለም ደጊም ኣይክትርእየንን እያ፣ ንስኻትኩም ግና ክትርእዩኒ ኢኹም" ምስ በለ ሽዑ ከምዚ ኢሉ፣ "ኣነ ህያው እየ እሞ ንስኻትኩም ህያዋን ክትኮኑ ኢኹም" ምስ በለ፣ በታ መዓልቲ እቲኣ ኣነ ኣብ ኣቦይ፣ ንስኻትኩም ከዓ ኣባይ፣ ኣነ እውን ኣባኻትኩም ምህላወይ። እታ ሓሳባት ረኣይዋ ሕጂ፣ እታ ሓሳባት ረኣይዋ። በታ መዓልቲ እቲኣ ረኣዩ ሕጂ። ኣነ ኣብ መን? ኣብ ኣቦይ። ንስኻትኩም ከ ኣብ ኣቦይ ድዩ ድብል ዘሎ? ንስኻትኩም ከኣ ኣባይ፣ ኣነ ድማ ኣባኻትኩም እዩ ድብል ዘሎ። በታ መዓልቲ እቲኣ ትብል ሕጂ እንታይ ማለት ተራእዩልና? በታ ህይወት እትረኽቡላ መዓልቲ ማለት እዩ። በታ ናይ ትንሳኤ መዓልቲ ማለት እዩ። ሽዑ እንታይ እዩ ክፍጸም እዩ ድብል ዘሎ? ኣቦ ኣብኡ ከም ዘሎ ፍሉጥ እዩ። ተረዲኹም ኣለኹም? ምኽንያቱ ንሱ በጀካ እቲ ሰብ ምዃን ህላዊ መንፈሳዊ ኣካል ዘለዎ ኣምላኽ ስለ ዝኾነ፣ ፍጹም ኣምላኽን ሰብን ስለ ዝኾነ፣ እቲ ዲቪኒቲ ወይ ድማ እቲ መለኮት ሓድነት ኣሎ ማለት እዩ። ስለዚ ኣቦ ኣብኡ ኣሎ። ሓቀይ? ንሕና ግና ኣብቲ ናቶም ህላወ ንኣቱ ግን ናብኡ ምስ መጻና ኢና ማለት እዩ። ንስኻትኩም ከኣ ኣባይ ኢሉ ሕጂ። ኣነ ድማ ኣባኻትኩም። ኩላ ሕጂ ምስቲ መለኮት ዝኾነ ኣምላኽ ኣብ መን ኢና ንራኸብ ዘለና? ብመን መንገዲ ኢና ንራኸብ ዘለና እንተ ደኣ ኢልና እምበኣር ብክርስቶስ ኢና ንራኸብ ዘለና። እቲ መራኸቢ ድንኳን መን እዩ ኮይኑ ዘሎ እንተ ደኣ ኢልና ክርስቶስ። እቲ መራኸቢ ድንኳን ኣብ ብሉይ ኪዳን ዝነበረ እምበኣር እንታይ እንተ ደኣ ኢልና ጽላሎት እዩ። እቲ መራኸቢ ድንኳን ናይቲ ጽላሎት ሓቂ ግን መን እዩ እንተ ደኣ ኢልና ክርስቶስ በዓሉ እዩ። ክርስቶስ ምስ መጸ ግን እቲ ጽላሎት ተወዲኡ እቲ ሓቂ መጺኡ ማለት እዩ። እቲ ሓቂ ግን እንታይ ሂቡና እንተ ደኣ ኢልና እምበኣር ህይወት ሂቡና። ንሕና እንነብሮ ዘለና ብዙሕ ውረድ ደይብ ብዙሕ ነገራት ክንሓልፍ እንኽእል ኢና። በታ ዝኣመንናዮ እምነት ኣብ መንፈሳዊ ሓቂ ዝተወደአ ፈጺሙ ዘይልወጥ ክንጠራጠረሉ ዘይንኽእል ግን እንታይ እንተ ደኣ ኢልና ንሕና ኣብ ኣምላኽ ኣለና። ብምኽንያት የሱስ ክርስቶስ ሞትን ትንሳኤን የሱስ ክርስቶስ ኣምላኽ ከኣ እቲ መለኮት ከኣ ብምኽንያት ናይ የሱስ ክርስቶስ ከኣ ኣባና ኣሎ። ምእንቲ እዚ ኳ መጽሓፍ ቅዱስ ክዛረብ ከሎ እንታይ ኢሉ ተዛሪቡ ኣሎ? ምልኣት መለኮት ብስጋ ኣብኡ ሓዲሩ ኣሎ ምስ በለ ንስኻትኩም ከኣ ብኡ እንታይ ኮንኩም ኣለኹም ኢሉ? ተመሊእኹም ኣለኹም። This is our identity. ስለዚ እቲ ሳልሳይ ደረጃ እምነት ሓቂ ዝበሃል እምበኣር እንታይ እንተ ደኣ ኢልና እቲ ኣምላኽ ብወዱ ብየሱስ ክርስቶስ ዝገበሮ ፈጺምና ክንልውጦ ዘይንኽእል ናትና ኩነት፣ ናትና ድኻም፣ ናትና ምሕላል፣ ናትና ስንፍና ካብ እምነት ክሳዕ ዘይወፃና ግዜን ሰዓታትን ፈጺሙ ክልውጦ ዘይክእል እዚ ሓቂ እዚ እዩ። ብእምነት ምንባር ምስ ዝብል ሓሳባት ነተዓርቆ ክውድእ እምበኣር ክትነብር ከለኻ ኩሉ ግዜ ነቲ ብዒንቲ ስጋኻ ዘይትሪኦ ግናኸ ዝተፈጸመ ሓቂ እሱ ሓቂ ስለ ዝኾነ ኣሚንካዮ ኢኻ ትነብር። ኣብኡ ከም ዘለኻ ኮይንካ ትኣቱ፣ ኣብኡ ከም ዘለኻ ኮንካ ትወፅእ፣ ንሱ ኣባኻ ከም ዘሎ ኮንካ ትኣቱ፣ ንሱ ኣባኻ ከም ዘሎ ኮንካ ትወፅእ። ንሱ ኣባና ኣሎ፣ ንሕና ኣብኡ ኣሎና። We are not layman፣ ተራ ሰባት ኣይኮና። ኣይ ኣሜንን? እዚኣ ተራ ሰባት ኣይኮናን ክውድእ ክነግረኩም። ብደይ ድኾነ ቅድመ ኩነት ብናይ ግዜ መለክዒ ሎም መዓልቲ ጎይታ ተቐበል፣ ቅድሚ 30 ገለ መለታትን ዓመት ጎይታ ተቐበል። መስፈሪኡ እምነት እዩ። ብመንፈሳውነት ኣዚኻ ብርቱዕ ኩን፣ ብዙሕ ትጽሊ፣ ብዙሕ ጸውም ትወስድ፣ ብዙሕ ተገልግል ኩን፣ ደይ ተገልግል ኩን፣ ኣብዚኣ ግን we are same፣ ማዕረ ኢና። ሓንቲ ዝዓይነታ እምነት ደላትና። ዋላ ሓንቲ ፍልልይ የብልናን ማለት እዩ። ኣብ ጸጋ፣ ኣብ ዕድመ፣ ኣብ ግዜ፣ ኣብ ገለ ክንፈላለይ ንኽእል ኢና። ንዕኡ ኣይኮንኩን ክስታይ ትገብር ዘለኹ። ኣብ ኣምላኽ ዘለና ትብዓት ናይ መንነት ከም ፍቓዱ ኮይኑ ክንመላለስ ከዓ ኢኒሸይት ዝገብረና ዝድርኸና ምርዳእ ግን ኣብዚ ኣይንፈላለይን ኢና። We are same። በታ ህይወት ዝረኸብናላ ግዜን ሰዓታትን ንሕና ኣብኡ ኣለና፣ ንሱ ኣባና ኣሎ፣ እቲ መራኸቢ ድንኳን ወይ ድማ እቲ ማሕደር ድንኳን ናትና መን እዩ እንተ ደኣ ኢልና፣ ስጋ የሱስ ክርስቶስ እዩ። ንሱ እዩ እቲ ሓቂ። ብዓይኒ ስጋና ኣይንሪኦን። ዝተፈጸመ መንፈሳዊ ሓቂ እዩ። ብቓል መልክዕ ግን ተነጊሩና ኣሎ። ምስ ኣመናዮ ኣብ ገለ ብልጭታ ጥራሕ ክመጻና ከሎ ንኣምኖ ደይኮነሲ፣ ብእምነት ምንባር ዝበሃል ኮንቲኒወስሊ ምንባር ማለት እዩ። ኣምላኽ ይርዳኣና። ኣብ ሓደ ሓደ ግዜ ኣፕሳይድ ዳውን ንኾነሉ ናይ ስምዒት ነገራት ኣሎ። ንሱ ከዓ እቲ ምልክት ናይ ብእምነት ደይ ምንባርና እዩ። ዝኾነ ነገራት ክንከውን ንኽእል ኢና፣ ንሕና ግን ኣብ ኣምላኽ ኣለና። ኣምላኽ ግን ኣባና ኣሎ። እዚ ክዛረብ ከለኹ ኣብ ድኻም፣ ኣብ ዝኾነ መንፈሳዊ ጥዕና ዘይኮነ ህይወት ዘሎና ሰባት ተረዲኹምን ኣለኹም። እዚ ነገራት እዚ ፈጺሙ ኣይትንከፍን እዩ፣ ምምላስ ኣየድልየናን እዩ፣ መንገድና ምዕራይ ኣየድልየናን እዩ ማለተይ ግን ኣይኮንኩን። ብጌጋ ከይትርድእዎ። እቲ ኣይደንቲቲ ግን ኣይለወጥን እዩ። ስለዚ ኩሉ ሻዕ ኣምላኽ ምሳና ከም ዘሎ፣ ንሕና ከዓ ኣብ ኣምላኽ ከም ዘሎና ኮይንና ክንነብርን ክንኣቱን ክንወፅን ይግባኣና እዩ። እግዚኣብሔር ይመስገን። ተሲና ንኣምላኽ ክብሪ ክንህቦ ኢና። ክብሪ ንኣምላኽ ይኹን። ምናልባሽ ኣብ ገለ ግዜ ነዚ ትምህርቲ እዚ ካብዚ ሳልሳይ ደረጃ እምነት በፂሕናዮ ዘለና ክንቅፅሎ ኢና። እግዚኣብሔር ይመስገን። ገና ስለ ዘይወዳእና ግዜ ስለ ዝኣኸለ ምስ ዘለዉ ነገራት እግዚኣብሔር ይመስገን ግን ክንቅፅሎ ኢና። ሃሌሉያ። ምናልባሽ ንመጀመርታ ግዜ ዝመጻና እሞ ኸዓ ብዛዕባ እዚ ምድሓን እዚ ወይ ድማ ቃል